سلام تخطاتلت نايز channel كما يتخونو تبوكت كونو ناي وترو تمليتنان بهجنانيو لومون كم وترو أقداسن واناون نزح جزء لو كنتات زنت أبار عبالتات كاب أبهلو كنتات بدرجة علم بدرجة زوبانا كم دما نهجر ناز ملكت حبريتان زينا كن ركفتنينا لايك مقبار شير مقبار سامو داتا مسنا دما ناي وترو تعويدنايو نزا فيديو كقربات رئيسي نفس وقت في زي ما مستقرب كحدش نقرنا تفتصمه دارجا سعد دي لي غير له معناته تقندر السوق جبروز دلخو كلا رستنا تغيره سلازي بين كم تجمر كمان كبيرات نخليها از جبراز له but let's start here there are so many new developments بزياس كنجمر has broadcast a message apologizing to Iran's Arab neighbors for striking them with missiles and drones. And he said it will stop doing so as long as no attacks come from them. The recorded message comes as Israel oil prices. As missiles fly over the Middle East, crude prices are هجي كلتا نجار كريكمي مجمريا بريزيدنتنا إيران أجد اسم الأختي أم حلالي فلو نا أمريكا ملسيبلو نتوم كبابد ما ملسيبلو نتوم قربابتي زي ملسزي بتخكل كردو هما قرب كبدي للو مغنياتو تملسن ات كونتاتن قرب استقايا رسل زمسل زلو مجمريا جن ني دونالد ترامب زسمعو نجر انتلو again تكوينات بزبرت عملك عندي زغطل زلو ني دونالد ترامب زسمعو نجر انتلو بتدعو زسمعو ويون دونالد ترامب بوليس كغير تغينو استراتيجي كغير تغينو بزي كغير زغل prices. As missiles fly over the Middle East, crude prices are busting at the seams. 2 hours ago, West Texas Intermediate topped $92 a barrel. We've got it at $91.29 in the aftermarket, but still a gain of 12.6% just day over day. I mean, around the same time, Brent, the global benchmark, soared above $92 a barrel. Right now, it's at $92.71. Qatar's energy minister telling the Financial Times that if tankers continue to idle in the Strait of Hormuz because it's just too dangerous to maneuver through the critical choke point right now, exporters will be forced to halt energy. እዚ ዜና እዚ ኣዝዩ ኣገዳሲ እዩ ኣገዳስነት ናቱ ድማ ኣብ ኢራንን ኣብ ኣሜሪካን ስለ ዘጋጥም ዘሎ ዘይኮነ ጥራይ መንጎም ጥራይ ዘይኮነስ ንኩሉ ቁጠብ ዓለም ንነፍሲ ወከፍ ዜጋ ዝያዳ ዝትንክፍ እዩ ባይ ዘ ወይ ሓድሽ ሓበሬታ ዝወፅእ ዘሎ ካብ ሃገራት ኤውሮጳን ኣሜሪካን ኣፍሪቃ ዝያዳ ክፅለዉ ምዃኖም በዚ ኩነታት እዚ ድሮ ሃገራት ድሮ ክኾና ቀሪበን ኣለዋ ናይተን ዝዝረበለን ሃገራት ናይ ዘይዝረበለን ሃገራት ድማ ካልእ ርእሲ ክኸውን ይኽእል እዩ ስለዚ السيتويشن إذا جزء لو كنتات أزي كبير يزلو أتنا دادي كبير لو ترايدي كونس كركبونا يكل يزلو أخنياتو دارجا جابان عباي هاجر نا آسيا زبس حنا دادنا تا كابزي مع كلاي مبرغ يتوزريرا غازنا تا ونكمو سلازي زي بوتاز مستحنقه جابان عبك لو لاواغات موالو سلازي نتي اب مراخب دسان حنا دادي بجرتا بزخبر واغا يمناطلو له خمزلو يزنكر إذا ما لدى ما أمريكا نعبر الراشا أوريداتو زنبرت الجرا كتل قلت جداد هلا ولا ونجزيه قبل جميرة مالو كابا حليف كون ني هندي كابراشا يتجزو إلى مم زنبرو كده قد جوزت غليهم إلى مم هناتو كتبانا هندون بعبي كفال كابزيوم حجرات عرب زبجس ندادي سلز دل زنبره إذا هجي ترى زرباكي مسلوكم بقول من قدي أنا لايسكم قبرينا ناي قطر فاينانس مينستر كتبانا علم عبي حدقا كموصو يخليو بزي حجز اللو كنتات تقصيلو بمبال ريوود اللهم تيس عنكلتن كاب سوسان شو منتن دي سوسان حمشتن دولار ني برميل زينا بريك مزي كوينات مجمارو ناب تيس عنكلتن بشو عاد كساب كندو دا يبلو زيد ما اب امريكا يو ندادو زلو غاز زلو هاجرنا بلنا بقمطالو اكالوت هاجرات تندي بلن مخا ريزيرف نزي نبرن كند منتاي نقطبن كهغغو خمزخل ايو زنغر زلو سلازي بزي غداي زي استبغسي أمونغ إيران هجر أمريكان إسرائيل أمريكان قبل إيران بس جبروا أواجنا يكينات ويكون كل ورار يرملسنا إيران نقطة بنا عالم أمنا حدا قافت يرولو يتا حدا قادما كاب كالو تجاراتنا بأفريقيا كجننيو جن ولا أمريكا ندونالد ترامب بوليس كغير تغينو كغير زغل إذا قد دايزت رايو نشتي نسمعيو دهريو تي exact لابيت أقام زلهم $50 a barrel. Again, right now here in the U.S., they're $91 a barrel. But let's bring in Paul Sankey, president of Sankey Research and considered one of the top oil and energy analysts in the country. Paul, as we take a look at the map of the Persian Gulf, there are 5 countries which are OPEC members of this, and they go through this. هجي نايزي الندادي أنالايز نخنجبرنا بلنا خلنا أنت لومي أقداسيت معبالو خينا زلاك ريا. هذا الدرون زاتري وازلهم لومي قالت شو عدت ورح سلسة زقات متى دبي إيربورت ناتهم كفت ويلهم أبز حسبوه جزية
ድሮን ረይዎ መፅዩ ብምኒሉ ኣብቲ ኤርፖርት ማለት እዩ ኣጋጣሚ ኣብቲ ተርሚናል ኣብቲ ሰብ ዝነበሮ ስለዘይወረደ ብዙሕ ሞትን ሓደጋን ኣይተሰምዐን ግን እዚ እውን እንተኾነ ንዱባይ ካብቲ ጉዳይ ትወፅያ ናብ ቁጠባ ገፃ ክትከይድ ነቲ ኤርፖርት ድማ ከፊላ እውን ክትከፍቶ ኣብ ተሓስበሉ ዝነበረት ባም ከምኡ ዝበሃል የለን ንሕና ኢና መን ይኽፈት መን ኣይክፈትን ንውስን ንሕና ኢና ብምባል ኢራን መልሲ ባታ ብፍላይ ንቀጠል ነዛ ዱባይ ትበሃልን ኢማራትን ፍሉይ ታርጌት ከም ዘለዎም ኢና ንርኢ ዘለና ግን ቁሩብ ናይ ፖሊሲ ለውጢ ከጋጥም ከም ዝኽእል ዝገልፅ ሓበሬታ ድማ ኣሎ ሕጂ ንመለስ ኣብታ ርእስናትና እዚ ውዑይ ኩናት እናተኻየደ ከሎ እቲ ብድሕሪ ኩናት ብድሕሪ ካብዚ ኩናት እትወፃኢ ንዶናልድ ትራምፕ ንዱባይ ሃሪሞሞ ፖሊሲ ናቱ ክቕይር ኣይኮነን ነተንያሁ ዱባይ ወይ እውን ስዑድያ ወይ እውን ባሕሬን ወይ እውን ኩዌት ስለዝተሃረሙ استراتيجي ناتو كغير يكون exactly نعيز دل نيرو هاجرات عرب دما بأفهم كزاربو خلوك اسمعكم crazy أمدا أنتاين دونالد ترامب من قد كغيرو زغل دحري لكم ما يبزيها. These red dots show the oil tanker traffic in the Strait of Hormuz before the US hit Iran. And now look here. This is just 4 days later. And that's because of this. Iran responded by attacking oil tankers in the Strait, leverage in a war with a military superpower. Around 20% of the world's oil and natural liquefied gas moves through this passageway. حجي كم زاتري وازل لهم زي كم زي اللي تقدم نورمال جزء زنك أساقس نيرو. هاب كم زي عينات من قصاص تغلالا زي حلا فلو تطو كم زي بالجيرو مالوتي وش بدنا هرمز من قصاص ناينا دادي تانكرات مالتيو. زد ما دارجانة عراقة بعبيو درجة عطيهم مالو. ناينا دادي معت أو ترايجن أخولا يكونن. زا أرسزيا عباي أرسن دياجن كاليتو ونك تلو تخلي عن دونالد ترامب بوليس التغيير سقط قبر اللي تخلي بلو تن نتناتهم تزاز عيسان زعل فادما كم جاتري وازل لهم واللي عميقت فوها مالتيو عندن نتبحري يقول نتكالي كلون ساقم كفتر زغل كونتات نري لنا again ازي كونتات نريو زلنا نتكو طبعا علم عبر بشاك فترة ليو هانت قلنك نقراكم نشتري Oil and natural gas prices are surging. This is an ongoing situation. Gas prices could increase 10 to 30 cents. Check out this chart. Right now, the US is producing more oil than any other country ever has in history. So why are Americans already feeling this at the gas pump? More than 80% of the oil that passes through the Strait of Hormuz will go to Asia, where the impact will be felt more sharply. Just 4% goes to the Americas. To understand what this means for the US, I'm going to talk to one of the top experts on energy and the economy. He was an advisor to President Bush during his first term. حجي انتاينا نسمع زلنا امريكا ندادي ببسح تفرخ الله سلمتاي زحد غاز زمت ازلو زبل زربا دما نسمع لنا مخنياتو وطبعا عالم بحد حد هاجر ملو نفسه زخال هاجر سلازيله نغرات كابتن سلازنقسقاسو ولا ولتنا امريكا ندادي اب امريكا ترى يكون دشيه سلازي اتعداغا كابتي ماركت سلازو وسن واغاناتو ولا ول ندادي تفرخ الله كتبلت خليها قلنا كانت لك تمنقس دما حيال انتزخون نيرو نتي واغاتات كقواصرو مخاله امريكا كن بزح نبرتكا امبورت سلتجبر كاب كالاغرا سلتجز بفلاي دما كاب اسيا بزح نبرت سلتتو اسيا دما ندادي سلازي بلوم قندي نساتهم بزناي منهار واغاتات ناي ندادي سلازي صلو كل تسوم زفري ودما كبيري مت انفليشن تباهيل دما ابزين هاغرات ابزين نحنا نبرلن زلنا هاغرات ياتو مالتي so again اتكونتات نتن هاغرات عرب بستفلالي من قد زحرمن زلو تتنقرات كنرينا مجمريا زي ما كريكم دحريو ابتقالي تخسقر News right now, Emirates sharing an update there that all flights to and from Dubai have been suspended until further notice. This is the advisory that زي تحدي امارات فلايت ناتا سسبند يراتو نيرا كم بحد ريزيوم يراتو قال لنا تبع لي قيد الله ناي امارات زغبروا ناي ايران زغبروا حنتا قدات استراتيجيكاوي سغمتي بزح ميدياتات دمدي زاربلا زي يسمعوا in the Middle East conflict, and this time the target is not oil, ports, or airports. It is data. Iranian drone strikes have hit at least 3 Amazon Web Services facilities in the Middle East, 2 in the UAE and 1 in Bahrain. These strikes have raised major questions. Should data centers now be protected like military assets? These are the first known military strikes directly affecting infrastructure owned by an American hyperscale cloud provider. The immediate impact was visible. Services across the region were disrupted, including consumer and financial platforms. حنتي زربالا بزح سبون درجة
مبزحت سبون كردا كبيديو مغنياتو كابريل هيوتناتنا فنتد زبالة سلوزخوني كابتي معالتاون نبره هيوت فليز بلاي إيران سلست علاماتات أقدس علاماتات حريمان الله يبلو أبي كلت أبي إمارات كون كل حد ما بحرين انت هاي يوم زم علاماتات نحري لهم كارما ديتا سنتر سبحالو زي حجي بفص ما يتزربني يا مغنياتو حانت كابتي أبزو كيناتنا إيران بمصلحتي ويون حجي كتفل جميرا زلا كاب أزيو أقداس critical infrastructure زبحال إذا ديتا سنتر سيو سلمتاي ندحري لكم إذا كل بأونلاين أوردر تقبروا نقرات كابي مت بانك تاعتكم بأونلاين تشيك تقبروا بأونلاين شوبينج تقبروا نقبروا كل نقر بأونلاين تقبروا ديتا سنتر زبحال على إذا حبريتا نسخة كليك مزقبر كاتروح بس اللي خاطر حبريتا أب ديتا سنترز بزحت كمبيوترات استسنايو سلازي كم تريوم زلهم كاب كتماتات ويوم كاب نورمال هيوتنا انت تابز بلا بوتا زلو كمزي جالرياتات دمسلو كمزي تريوم زلهم يم لزيوم يم دمسلو زيوم نقرات زياتهم ازيوم ما قدستيهم نقول طبعا يعلم اماراتن حقرات عربن دما ابزن زحلفا 5 عام 6 عام زياده انفستمنت ناتهم ابديت سنترز سلامتاي نابنت امارات ممتاز تفلت بي اي ابي اي زبحال سيكتور ابي انفستمنت كيروم يم تاي كيروم سو نتن كامبانيات نا امريكا ناي اي اي ناي كمون ابزي ديتا سنتر انفست قبرا زلوا ما عاد جنزب انفست نقبر لكم هنا ات ديتا سنتر ناتكم ابي امارات قبروا انت ربح لكم او انت غيركم يبلو مالو هذا زحسره ساعات كتروح بيهم ندادل لنا قبل علي دما ابناي سولار انرجي فابريك بوتاتات بزح بسولار كمزنا تشاينا ابيتي ابت ديزرتاتنا قبروا ابتي بمدري بدا بزح الكتريك يمنچولو سلازي بحسر بزصففه زو حدا تاكس تخفللو ديتا سنترز ناتكم ابز قبروا ويلوم بصحت كامبانيات او مصيام الله حجي ابا تقاقما ناي اي اي ناي ارتفيشال انتليجنس ابديلي لايف ناتكا منال بعد دحري تشاينا ابقدميت كسرعو زخلو اماراتي معناتو حدا كفت زخونيو نزخونه حدش نجر كفتن زغل هاجري كالاي دما بزحت ديتا سنترز ابو خوينا مالو ناي اكسبيرمنت كتماتات كاسل زخونه تعدم نزي نجر زي قبروا نيرم سلازي ابز ناي زمصو زلو ناي ارتفيشال انتليجنس كموتات ابقدميت كخونيهم حسيبم نيرم إيران دما نزي سلت فلت زنبرت نزيم بوتاتات زين هارمونيرم هجي ديتا سنتر كقبر كل سب كل جزء ساعات يركبدو بوتا خركب خلد انتهي دقف ركب مبري وقي جمر دو يلوم حسيبه ما يفلتون يميز بالزلو هجيجن كاب حجين دحر قال كابتون كريتيكال انفراستراكشر حساب سلو زغونو او حسنو زلو بوتا يكونو زلو ميبي بير ديفنس غير كلا خللو مالكا كال مسو زغيد مكل خال كدل خمس خيل حدش رياليتي نعلمنا أقاطعوا له يبللو سلازي اب دبي اكاونت تلكم ويكا بزنسكم او تخوينكم يو نو ات اوريدي بزع بانكتات منقصاصات تقبل نيروتي كريم ديم ولا قال زبلوتي اونلاين شوبينج ناي مغبي كم اوبرناتهم بون طريقه بزح يسرح لنا لهم بزح اونلاين سيرفيسز ديسرابت خوينا مالو سلامتاي از ديتا سنترز ناي امازون بفلايت ويب سيرفيسز بال نسي يهرم سلازلو كلتا غزي دي قالت هاريملو مستعرمه دما نخصقنا غزي سلادوسد حدا كابتي إيران نزي قطبانا عالم بفلاي دمانتنا أمريكا بيناي تحرمو بمصنع تسقبر كوينات من البات انتاي زبل زربان سمع لنا اتو تقصي يقود لالو نبلا لنا هو يقود لالو جن مور سيلكتيف لبوتاتات يهرملو سلازي ناي دونالد ترامب انصرصروتن كالن سمعو زلنا ون انتقوني كاب كم زبقسيو اما ناي حرك ان تويت تسقبر زلو انتريغمو كريكم يحنت تويت جيز قبرا ناي نداد مخبار تراي كونن دسمعو زلو كال اكد تستي انفراستراكشرز نتنا أمريكا قبلتنت حرقا كقبرو زخولو سقم تتات وسد على إيران بزي زي بقوع تكنولوجي لهم زنعقوه نا إيران درونات بزوح ترقم يبلو من عقمن أوتوم وندروتي وقلقل نابلو زنعقوهم زنعقا تنعقيو ويكات تنعقيو سكديو دبهال ولا خمتات لهم سلاتات ديال يوغاقو بتزربات طبعا له لذي كم تريوزر لهم نيران ينعقوان يروما يبلوكم يقن كم زي حجز وردوم زول لقن اي تصبيوان مخنياتو مس سوبر باور يواقو يلو مس ما يب ريجينال باور نايزو باو حيليهم زواقو زلو مر مس عالماوي سوبر باور يكون زواقو زلو لذي إيران مخا مزغول أمريكا زرايتا نا إسرائيل حيزا كلن هقرات عرب تحبابروا قالوا هقرات أوروبا يتحبابروا له ولا بقى تندي تساتفوا إيران قم بينيهم الجداوري دو بكل صقمات غاطي ما خليز واغا زلو سلازي እዚ ዘጋጥም ዘሎ ብቐሊሉ ክርአ ዝኽእል ኣይኮነን ሃገራት ዓረብ ድማ ከስተብላሉ ጀሚረን ኣለዋ እዚ ጉዳይ እዚ ናበይ ገፁ እዩ ዝኸይድ ዘሎ ክብሉ ድማ ጀሚሮም ኣለዉ ንቐፅል ኣብዚኣ ኣብታ
حداش ملقت زالنا غزل Apartments across the country. Well, these are the latest pictures from inside Iran. They show huge explosions in western Tehran, where state television reported airstrikes at Mehrabad Airport. That's Iran's busiest airport and main domestic hub. Eyewitnesses reported planes burning on the tarmac. It's exactly 1 week now since the US and Israel. كمزاتري وازلهم ني إيران دما بقديا كم حسم يوم زكاة الوازلو ايربورت نايت هاجر كم استهرمن نفرتي أو زنبراء كم استغاث لك كم زاناي كارتوم زرانايا كما يوم زقبر وازلو كاوز قدد مالتيو سلازي نتي قطبانا إيران بكل من قدنا بديسكالو كل نجار يوم زقبر زلو ما نساتهم ترى يكونوا زقبر زلو إيران بعقمة ولا كحمد زنا إسرائيل بفصل كونت زي كاله إيران بعقمة كتهربت في التنالة جن برجس ناكلت يوم حار عينت حيل اللوم إلنا نزار باين خلينا كم وصلت ناتو بوجن إيران زقبر زلو حنت بزياك بكم خل أبزك أربعة زوج حبريتها مالتيو زي أب إسرائيل زقاتم زلويو أب بزح جزء زي على شوعته ورح سلسة زقاتم مالتيو بزح متقعتات كجبري في التنولوية إسرائيل ون حنت نجار زي قاتم ما يكون زلو بزح يقاتم على لقد أتي كاب إسرائيل ون تخون يكون حبريتها كم زي واتس بلوك يروم مالو سلزي تاب سماي زلمبر أبينا يورد له أي الرعيون يزلو ولا تي بنغاريون إيربورت بالنا إسرائيل كم زت حرمة زقل حبريت له قال ستيل بحجيتي كنا تاتكن ريو again التكوينات مخلت يوم وجنات أمتهرامن متشفت عفن كم زلوين عن رجالنا زي ما قليل كونه يكون أنت أكايدا أنا تكوينات أمير دونالد ترامب زبرت متقعتي قبل علي إيران كايد مخانون صبو غيرو كداخما مخانون يزدل زلو هانت جناب ذكرياكم ديمقراطي كان مسألكم من ايلون كيدوم نتوم اسرائيل نتوم ايراناويان تاي غبرو مالو I'm gonna show you one thing of the there was this بتكويناتي نمن زيارة كم زحاسي كراكريكم سلوز زلوغي إزراي وزا فيديو زيا استري وزلوغ ما بإيرانيو تتغصر أيوه أب تكعبيت تمرتنا يقول عوتي زور جلو زبون بازي رأيوه كما يتمريت ينقطقط أبيت تمرتاتهم زقات ما مالتيو بخمس زعبي يصبح نقوه سلمنتاي موتنا إسرائيل موتنا أمريكا نابلو ثم سياتي زور دحري لهم تملس كابزي خاطرغبو كم ز عينت زبون باتات أب إيران زنب زلو أب لبتهم من سيات أبتم قلعو أنت عينت سمعيت كفتر كم زغلن كما يلون كعبي كم زغلون مجنزاب يدلي زت رايكي كونكا بزح سب يقتل بيتسبوا محواتهم كله بزح سب در العلي ناب كباب كل تشع زغرة سب تقتيل اللي يبلو زي تزرعي وترايو تكالس جبر زلو متكعتن تزور زلو كنتاتن السبيل كامر أي كرليو زغلي سلازي تي كنتات الناخ بدأ يخيط كم زلون أبزو وانزي نتنياهو تكوينات قص المخاني زنقر زلو of course كاب نتنياهو كوينات تتوكبليو زبل زرباء كنسمعين خلينا حنت بزياكبكم أبزو وانزي تكوينات نابي بتصحي لون دعري لونكم أب كندي بوتاتات يوقع لون دعري لونكم حادب أبزو سمعوه تكوينات أكندي بوتاتات أبزو كباب زي كندي كوينات كم زلو daily clashes all the way across the board with daily started a war against each other. Afghanistan and Pakistan started a war against each other, which is still ongoing with daily clashes all the way across the border. 7 days ago, the United States and Israel launched a war against Iran, which of course is still ongoing. 5 days ago, Hezbollah launched rockets into Israel, and Israel has now gone to war in a very big way in Lebanon. In 2014, the Yemen fell into civil war, and although the Houthis in Yemen say that they'll be part of this conflict, they كم نريد زلنا أتي زعجي كوينات زكاية لزلو انتريهم أبحار بوتات رايكون ندلو تكوينات ولكوا كأندا تكرونايت إيران نبل انتلنا مجمّر يأكك أن مزنا أفغانستان مهرامهم بتقالي بانكيروم مس باكستان وقو جنبيرهم زدما حركة بتسلتنا إسرائيلي باكستان نإيران كتحقزها سلتخل ويون باكستان مس تشاينا تبوزم دي الناس لزلو بقلا من قدي إيران كتحقزها سلتخل لباكستان أم نفسو زخالة كوينات نقتوا زي مسألة زدما باكستان مس أفغانستان أبوغ كمزاتو غيرهم بتكوينات يجمر كمدما إيران نبعلا بكويناتات يا خلا ني ليبانوس ويونتهم حزب الله كتحجزهم سلازي تغل دبل دما إسرائيل كبيت زخونه سقمتي ناب ليبانوس تقبرالا حوتي كساب حجي كتكوس يوي كهرم يلو أي قبرنا له زدما كالكوليت
recalibrate يقبر كم زلوا يزنقر تي مرح هايمانوت سلزم موتا دما ካብ ኢራን ቀጥታው ትእዛዙን ከህልዎ ይኽእል ንሳቶም ነቲ መራሒ ሃይማኖት እዮም ዘኽብሩ እምበር ነቲ ፖለቲካና ኢራን ኣይኮኑን ዝሰምዑን ዝበሃል ዘረባ ስለ ዘሎ ሕጂ ንሪኦ ዘለና እዚ ይመስል እቲ ኩናት እቲ ኣክቲቭ ዎር ዝካየደሉ ዘሎ ቦታ ነዚ ትመስል ዘሎ ካብዚ ክንግንዘቦ ንኽእል እንታይ እዩ እንድሕር ኢልካ እዚ ኩናት እዚ ነተን ሃገራት ዓረብ ብዓብዩ ብኩሉ መንገዲ ካርመን ዝኽእል ምዃኑ እዚ ድማ እቶም ህዝቢ ዓረብ እውን ተረዲዎም ኣሎ listen to them يا أستاذ علي نتنياهو يا أستاذ علي يحلم بأن يحقق أمرين الأمر الأول أن يجر دول الخليج العربي إلى مواجهة عسكرية مع إيران وهذا حلم لن يتحقق لأن ثمة حكماء وعقلاء في مجلس التعاون لدول الخليج العربي يرفضون ذلك حلم ثاني يحلم به بنيامين نتنياهو الحلم الثاني وهو تغيير النظام وبنية النظام الإيراني وأن يأتي بنظام موال له وهذا لن يتأتى له أنا أعرف ذلك من الداخل الإيراني لماذا؟ لأنه يحلم بأن يجعل المنطقة العربية منطقة نفوذ إسرائيلية وبالمناسبة كم تريو زلهم تقداي هجرات عرب ترديوا مالو زي جنريو زلنا ناي نتنياهو زبلت استراتيجي دي شرحالو زلو غزيهم زبلو زلو انتهي مالتي زي نتنياهو نزو كوينات زي نزوم هجرات عرب كقواصرهم يدليو كداخمهم يدليو سفيرهم في انفلونس سلواناتو دما قبل اليوم موادرتو كون يدليهم عرب امارات يكون بقطبان هبتما يقيدالو قطبان اسرائيل ون قريبو نيرون ما بحليفو خون ناي السعوديه كم ناي اسرائيل قطبا كعب يقل خونيو مليسو دما كعب زخليو عب زبن عب هاجرن سلو زغونه كمو نايتهم قطر كله دحال دماتهم قالف زبحالو نا تفاقرون ترخيدهم دما سلواناتهم عب خونيو سلاز اسرائيل نزيوم سبات زياتهم نزوم عرب زياتهم ولا كبا رفيق انتلو تبوتاتي ناتا صلوا زلو بوتا ياخد كونت دليو اكم زكنتا دما ازي تكارتان ريو صنعناينا كمي غير كان زياتهم تداخمهم بخمي منقدي اب تحت قطصركا كتوم تخل ازي اقداسي نعتاتهم سلازي in this kind of situation انتاي كغبر لهم سم اسرائيل نيشتي تعوي تاغريو كمي غير نزخل عب قاصر سلازي اب ايران ازي اب هاجر كم دما بهايمانوتون مس كلهم زي ما جيت اليوم زلون سعود عرب امارات عمان يمن قطر ايران كلهم بلهم ذاتهم سونيوم تامغي شعايم سلازي اب ايران سرعات كيركا اب ايران سرعات كيركا نعخا مغابريا زخون منغست غيركا نتو زلو ناي هايمانوتاو فللي تتقيمكا نتو زلو بسلاح جون ني قطر تهرمالا نغل تهرمالا سلازي امونغوم سلي كم زلعال غيركا امريكا دما مغابرياتات كوينوم نيرم زبل ناي ايران تحسس باسل زلو نتزل تتقيمكا امونغوزيوم سونن شعان متفنان كتفطر تخليخا سلازي اب ايران زلو منغستي اسخات قواصر ندحر كوينو نتو زلو صلي مليسو كم زعبخ غبريو سلازي نتن هاجرات عرب قسينن كنبرا خمزي بلن كوم دما كنترول نمغبارو تنا ايران كحيل تجمير دما توم هاجرات عرب دما بسفلالي منغدي نتوم هاجرات عرب دما باماراتن ببحرين غيرو ابراهام اكورد سيلو دما اوشتو ماتيو متأممان كم زي اللوم سلازي نتنياهو صبو غيرو يصاوتلهم كم زلو يفلطيهم ايفلطون يوم كتب لا يتخلني خاغن حد تاك كارلسن زبل انتاي لصحيف لهم عرب صقمهم يفلطوا مالت اب تاريخ ناتهم بزع غزي امنا حدهم مباس يفطوا هو بناتهم يكرب لنا غلينا اذا هو بناتهم زنا حدهم زبالعهم زلقن اسرائيل بفلاي دما نتنياهو اتزبلت مسارعي ونعنا تتقم دما حجي بنحات حدهم كم زداخمون نحات حدهم كم زداخمون كغبروم مريص خمسه لهم زنغرو زلو سلازي حلمنا بنيامين نتنياهو نوح وان سرحلا نوح وان استمنيا ابريل تايم تتكبر كم زلايم زنغرو زلو كم ز عين الزربا دما دارغا كاب حدا سبد يكون كاب بزحات يدوصو زلو سلمتاينا خمس نخون زلنا سلمتاي مغابرياناتون كون نفتنالنا سلمتاي هاجراتنا قطباتاتنا قطبا حد حدنا نداخمالنا امين شمال تمالي እዚ ዘረባ እዚ ሕጂ ተገምጢሉ ስለ ዝመፅእ እምበር ኢማራት ሰለምታይ ንሊብያ ተዳኽማ ነይራ ኢማራት ሰለምታይ ንሊብያ ፋሕብትን ትእትወላ ነይራ ኢማራት ሰለምታይ ንሱዳን ከምኡ ጌራታ ንሶማልያ ሰለምታይ ከምኡ ጌራታ ከምኡ እውን እተን ሃገራት ዓረብ ጂሲሲ ዝበሃላ ከምዘይ ሰምራ ሰለምታይ ትገብር ነይራ ኢማራት ድሕሪ ኢልካ ኣካል ናይቲ እስራኤል ኣጀንዳ እዩ ስለዚ እቲ ኢማራት ክትገብሮ ትኽእል ዝነበረት ናይ መወዳእታ ደረጁ በፂሑ ስዑድያ ፈሊጣ ክትበልዖ ስለ ዝጀመረት እታ ካልይቲ ኣክሽን ድማ ብኢራን ጌርካ ነቲ ዘሎ ኩነታት ናብ ዝለዓለ ክትገብሮ ትኽእል ስለዚ
ሃገራት ዓረብ ነዚ ጉዳይ ዝተረድይዎም ኣሎ ግን እንታይ ክገብሩ ክእሉ ምናልባት እዚ ወዲ ቀጠር ይዛረብ ዘሎ ክትብል ትኽእል ኢኻ ግን ካብ ኩሎም ኢኻ ድመፅእ ዘሎ ትዘረባ ሓደ ወዲ ኢማራት ዝገበሮ ድማ ብስምዑ the same story. Special edition of Outfront live from Tel Aviv, the war with Iran, a war that a top businessman in the region, he's from the UAE, is directly confronting President Trump about in a lengthy 500-plus word post on X that's gone viral with 11 million views. Khalaf Ahmad Al-Habtoor is a billionaire developer and the founder and chairman of the Al-Habtoor Group, which runs dozens of hotels in the region, in addition to things like car companies. And he writes, and I quote, His Excellency, President Donald Trump, a direct question. Who gave you the authority to drag our region into a war with Iran? And on what basis did you make this dangerous decision? ብሓፈሻ ኣብ ካልእ ቪድዮ ጠቂስናዮ ዝነበርና ኢና እዚ ዓብ ፀላዊ ዝኾነ ወዲ ኢማራቲ ንዶናልድ ትራምፕ ዝገበረሉ ሕቶ ቫይራል ኮይኑ ብዙሓት ሰባት ድማ ሸር ገይሮሞ ኣብ መወዳእታ ምናልኩም ኣብ ሲኤንኤን ምናምፅዮ እሞ ስለምንታይ ንዞባና ብናይ መን ስልጣን ኢኻ ነዞባና ከምዚ ፈተና ኢቲኻዮ ነዚ ኩሉ ሕጂ ዝወርድ ዘሎ ኸ ኣብ ግምት ኢቲኻዮ ዲኻ እናበለ ፈሪጅ ዝኾነ ሕቶ ሰዲድሉ ነይሩ እዚ ዝበሃል ግን ኣገይን ዶናልድ ትራምፕ ምናልባት ንዑ ይኮነን ዝምልስ ዘሎ ግን ሓንቲ መልሲ ይብሎ እታ መልሲ ናቱ እንታይ ኢሉ ፀቕጢ ካብ ብዙሓት ብድሕሪ መጋረጃ ይመፁ ከም ዝነበረ ስለ ዝፍለጥ መልሲ ይብሎ መልሲ ናቱ ግን ነዚ ይኮነን መልሲ ይብዎ ዘሎ ንመን ይሂቡ ነቲ ናይ ኢራን መራሒ መልሲ ይብዎ Drone strike near Dubai International Airport. The BBC has verified this video showing the attack. There's also confusion about the status of flights now going in and out of Dubai. Well, let's hear the Iranian President Masoud Pezeshkian apologizing to neighboring Arab countries on state TV. I must apologize on my own behalf and behalf of Iran to the neighboring countries that were attacked by Iran. The Interim Leadership Council agreed yesterday that no more attacks will be made on neighboring countries and no missiles will be fired unless an attack on Iran originates from those countries. Well, let's cross live now to Doha and speak to our correspondent there, Barbara Plett. ሕጂ እዚ ንሪኦ ዘለና ናይ ኢራን ፕሬዚደንት ፔዜሽኪያን ሓደ ኢራን ውሳነ ወሲና ኣላ ንሱ ድማ ሃገራት ዓረብ ክረማ ኣይኮናን ነዘን ጎረባብትን ሃገራት ዓረብ ክንሃርመና ኣይኮናን ክሳብ ንሳተን ካብ ቦትአን ካብ ተዓደን ዝተበገሰ መጥቃዕቲ ዘይመፀና ብምባል ወሲኑ ኣሎ ናው እዚ መልሲ እዚ ከቢድ መልሲ እዩ ክኸውን ፅቡቕ እዩ ተስፋ ዝህብ እዩ ግን እንታይ ማለት እዩ ክበገን ኢራን ምክንያቱ ኣብዛ ዘረባ እዚኣ ድማ ዶናልድ ትራምፕ ኣቀዲሙ ቅድሚ ክንደይ ሰዓታት ሙሉእ ብሙሉእ ብዘይ ዝኾነ ቅድመ ኩነት ኢዶም ክቡን ክማረኹን ሓቲትዎም ነይሩ ኣብዛ ዘረባ እዚኣ ግን ኣይንማረኽን ኢና ኣይትሕሰቦ ኢልዎ ኣሎ ስለዚ ኣይንማረኽን ኢና ትብል ኣለኻ ኣብ ሃገራት ዓረብ ድማ ይተሃርምን ኢኻ ሶ ኣገይን ብዙሕ ሕቶታት ይፈጢሩ ዘሎ ምናልባት ንምድንጋር እውን ክኸውን ይኽእል እዚ ስለዚ ኣገይን ኣብዚ ኩናት እዚ ሓደ ሰብ ገምጋም ክወስድ ኣይክእል እስከ ናይቶም ዘሎ ተሽምን ንስማዓዮ And speak to our Barbara. We heard there the Iranian president apologizing to Arab neighbors, saying, look, if you don't attack us, we won't attack you. Given that we've heard the Qatari Defense Ministry say it's intercepted missiles again very recently in the last few hours, how is that message going to be taken? Well, I think they will look at the statement carefully. What Mr. Pezeshkian said was that Iranian military units had acted on their own authority and did what they deemed necessary after their commanders were killed. That seems to be referring to the Iranian defense strategy, which is they really decentralized the decision-making powers in the anticipation that the leadership would be taken out as it was done during the 12-day war. So in effect, what he's saying, I think, is that the strikes against the neighboring countries were done without a central command. Now, he didn't say that exactly, but he said that the military units were acting on their own authority and doing what they deemed necessary. ሕጂ እንታይ ዝብል ዘሎ ስለምንታይ እቲ መጥቃዕትታት ዘጋጥም ነይሩ ድሕርቲ ዘረባናቱን መጥቃዕቲ ከም ዘጋጠመ ቀጠር ኢንተርሰፕት ከም ዝገበረት ሚሳይላት እዩ ዝንገር ዘሎ እቲ መልሲ እንታይ እዩ ኢራን እዚ ኩነታት እዞም መርሕነት ተቐቲሎሞ ዘለዉ ከጋጥም ከም ዝኽእል ጥርጠራ ነይርዎም እዩ ምክንያቱ ኣብቲ ቀዳማይ ኩናት ናይ 12 መዓልቲ ኩናት ዝብልዎ ኣብ መፋርቕ ናይ 2025 ዘጋጠመ ነቶም ወታደራውያን መኮንናትን ቀቲሎሞም እዮም ስለዚ ሕጂ እንታይ ኢሎም ነይሮም anything happens ዝኾነ ተጋጢሙ እቶም መራሕቲ በብናቶም በብዞብኦም ዘሎ መራሕቲ ባዕሎም ክውስኑ ከም ዘለዎም ከምዚ እንድሕር ኣጋጢሙ መራሕቲ ተቐቲሎም ንስኻ ርኢኻ ነቲ ኩነታት ስጉም ትውሰድ ካብ ላዕሊ ትእዛዝ ኣይትፀበ ተባሂሎም ኣሎ ስለዚ ነቲ ተዋሂቦም ዝነበረ ትእዛዝ ክቕይሮ ይድፍትን ዘሎ ይብሉ ትፀገም ግን ኩሎም እቶም መራሕቲ ተቐቲሎም ኣለዉ እቲ ብታሕቲ ዘሎ ወታደራዊ ሓለፍቲ ነዚ ፕሬዚደንት ክሰምዕዎ ይኽእሉ ዶ እዩ ትሕቶ That's very difficult.
ብዙሓት ከምዮም ዝብሉ ዘሎ ነዚ መራሕቲ ክሰምዕዎ ይኽእሉ ዶ ምክንያቱ ነቲ ሬቮሉሽነሪ ጋርድ ዝበሃል ወታደራዊ ክንፍናቶም እቲ እንኮ ዝለዓለ ኣዛዝናቱ እቲ ሱፕሪም ሊደር እዩ ነይሩ ፕሬዚደንት ይኮነን ስለዚ ነዚ እጅ ክሰምዕዎ ይኽእሉ ዶ ከም ንሪኦ ዘለና ድማ ክኸውን ከም ዘይክእል እቲ መጥቃዕትታት ናቶም ክቕፅል ከም ዝኾነ ኣብቲ ስትራቴጂካዊ ቦታታት ዝበልዎ ክቕፅል ምዃኑ ግምት ኣሎ ነዚ ስለ ዝረኣየ ይመስለን ዶናልድ ትራምፕ ሓንቲ ዘረባ ኣብዚ ፅሒፉ ነይሩ እንታይ ዝብል ዘለሱ ድማ ኢራን which is being bit to hell ናይ ቆልዑ ዘረባ እንዲሱ ከም ሕሱም ትሰዓር ዘላ ይቕረታ ሓቲታ ነቶም ጎረባብቲ ማእከላዊ ምብራቅ ይቕረታ ሓቲታ ወይ እውን ኢዳ ክትህብ ጀሚራ ይብል ኣሎ ማለት እዩ and promised that it will not shoot ኣብቶም ጎረባብቲ ድማ ክትኩስ ከም ዘይኮነት ነጊራ እዚ መብፅዓ ስለምንታይ ተገይሩ እንድሕር ኢልኩም ናይ ኣሜሪካ ናይ እስራኤልን መጥቃዕቲ እዩ ከም ዝገብሮም ዘሎ እጂ እውን ነቲ ስምምዕ ከፍርስ እኳ ዝፍትን ዘሎ ሰብ እዚ ንሃገራት ዓረብ መሊሱ ነቶም ኢራን ናይ ንዕቃ ዘረባ ይዛረቦም ኣሎ ምንታን ክሃርሙ ስለዚ ከም ትሪእዎ ዘለዎም እዚኣቶም ከጥፍዎም ኢሎም ዝተበገሱ እዮም ከጣፍዎም ኢሎም ዝተበገሱ ምዃኖም በዚ ትርኢ they were looking to take over and rule the Middle East ነዚ ማእከላዊ ምብራቅ ከመሓድርዎ ይሓስቡ ነይሮም ሳይኻ ተመሓድሮ ትሓስብ ነርካ ተመሓድሮ ነርካ ንመጀመርያ ግዜ ኣብ ታሪኾም ኣብ ኣሽሓት ዓመታት ኢራናውያን ፐርሻውያን ተሳዒሮም ይብል ኣሎ ኣብቲ ከባቢኦም ድማ ነቶም ከባቢኦም ተሳዒሮም ኣሎ ማለት እዩ ደፍሰድ እቶም ኮርባብቲ ማእከላዊ ምብራቅ ድማ ንዓይ የቐንየልና ፕሬዚደንት ዶናልድ ትራምፕ ኢሎምና ኣነ ከዓ በቃ ገንዘብኩም ኢልዮም ኣለኹ ዝብል ዘሎ በይኑ ይዛረብ ዘሎ እምበር ናይ ደነው ብዙሕ ኢና ክንሰንበፅ ናይ ለኸረየኩም እየ እንደገና እንታይ ይብል ኣሎ ደፍሰድ ቴንክ ዩ ኦኬ ቀፂሉ ኢራን ኢዝ ኖ ሎንገር ናይ ማእከላዊ ምብራቅ ቡሊ ወይ ከዓ ደንዳኒ ኢራን ሕጂ ደንዳኒት ኣይኮነትን ይብል ኣሎ ናይ ማእከላዊ ምብራቅ ጥራይ ዘይኮነስ ናይ ዓለም ሙሉእ ደንዳኒ ኣሜሪካ ንስኻን ኢኻ ስለዚ ኢራን ደንዳኒ ኮይና ኣይትፈልጥን እያ ስለዚ ብዙሕ ናይ ኣሽከዕላል ዘረባ and will be for many decades ሰላምን ርግኣትን ክመፅኦም today Iran will be hit very hard ሎሙን ኢራን ብብርቱዕ ክንሃርማ ኢና ኩሉ እዚ ዘረባ እዚ ትርጉም ኣለዎ ትራንስሌሽን ኢሎም እንታይ ኢሎም ኣለዉ መጀመርያ ብሬኪንግ ተስፋ እናቆረፀ ይኸይድ ከም ዘሎ እዮም ዝብሉ ዘለዉ ካልእ ፋክት ቼክ ኢራን was not at war with anybody but America and Israel ስለዚ ኢራን ትረም እያ ዘላ እምበር ውግእ ኣይጀመረትን ውግእ መፂዋ ኣሎ ከምኡ እውን እንታይ ይብሉ ኣለዉ ከመይ ገይሩ ክወፅእ መውፅእ ስለ ዝደሊ ዘሎ ዝጥቀመሉ ዘሎ ዘረባ እዩ ስለዚ ክንሃርም ኢና ሓይሊ ክንጥቀም ኢና ገለ ክብል ከሎ ናይተት ዘለዎ ኣማራፂታት ፀገም ንኸጉልዕ እምበር ከምዚ ዓይነት ዓጀውጀው ዘብል ምክንያት ኣይነበሮን ዝብሉ ሓይልታት ድማ ንሰምዕ ኣለና ብዝኾነ እቲ ኩነታት ከምዚ ትርእይዎ ዘለኹም እናተበላሸወ ዝኸይድ እምበር እናተዓረየ ዝኸይድ ንርኢ ኣለና እቶም ደገፍቲ ናይ ዶናልድ ትራምፕ ግን እንታይ ኢሎም መስለኩም ዘገርሙ እዮም ስምዑ ኣብዚ gain because what we want to do is get such massive oil reserves in Iran out of the hands of terrorists. And so what we're going to experience here in the short term is highly outweighed of the long-term benefit because ultimately we're not going to have to worry about these issues in the Strait of Hormuz because we're going to get all of the oil out of the hands of terrorists. And if you look at what has happened in Venezuela, you know, the actions the president took in early January has unleashed Venezuela's potential. We were just down there this week. እዚ ሓደ ካብቶም ናይ ፕሬዚደንት ዶናልድ ትራምፕ ዋይት ሃውስ ዘለው እዩ እንታይ ዝብል ዘሎ ከምቲ ናይ ቬኔዙዌላ ነዳዲ ወሰድናዮ ናይ ኢራን ነዳዲ ድማ ኣብ ኢድና ክኣቱ ቀሪብሎ እዩ ዝብል ዘሎ ስለዚ እቲ ዕላማ ብንጹር እንታይ ከም ዝኾነ ንፈልጥ ኣለና ማለት እዩ ዘሸፋፍን ነገር የብሉን ሃብቲ ናይ ሃገር ብሓይሊ መንዚዕካ ምውሳድ እዩ እዚ ናይ ኢራን ውግእ ምስ ከበደ ካብዘን ኩለን ሃገራት ዓረብ ብውሑድ ትረም ዘላ መን እያ ስዑድያ ስለምንታይ እያ ስዑድያ ተሓንሳ ኣብ ድሕሪት ክበኩም ሓንቲ ብዚያ ከረየኩም ደልዮ ዘለኹ ኣብ ዱባይ ኣጋጢሙ ዘሎ ከረየኩም Supplies in Dubai could be exhausted within about 10 days as the ongoing conflict in the Middle East continues to disrupt key global air cargo routes and maritime passages. Stefan Paul, chief executive of Kuna Nagel, one of the world's largest logistics companies, issued the assessment this week based on the company's real-time monitoring of international supply chains. Paul said stocks of fresh produce in the city are particularly vulnerable because of their short shelf life and dependence on regular deliveries. The disruptions stem from airspace restrictions. ስለዚ እንታይ ይብላሎ ኣብ ዱባይ ምስ ዘሎ ኩነታት ናይ መግቢ ሕፅረት ናይ ምግጣም ተኽእሎ እናዓብየ ይኸይድ ከም ዘሎ እዮም ዝነግሩ ዘለዉ ብብዙሕ መንገዲ እዚ ሕጂ ካብቶም ዓበይቲ ኤክስፐርትስ ዝወፁ ዘሎ ጥራይ ደይኮነ ወላ እውን ኣብ ሪል ላይፍ ኣብቲ ዓዲ ዝረአ ዘሎ ቪድዮታት ብፍላይ እቲ ዱባይ
ሱፐርማርኬታት ከምዚ ዓይነት ፓኒክ ባይንግ ወይ ከዓ ሰባት ኣብ ሱፐርማርኬታት ከምዚ ኢሎም ብሪጋ እቲ ድኳናት ድማ ብብዝሒ ብዙሕ ዝቤዛ ዘይብሉ ኮይኑ ይረአ ኣሎ እዮም ዝብሉ ዘለዉ ስለዚ እዚ ኩናት እዚ ዓብ ፅልዋ ክህልዎ ከም ዝኽእል ኣብ ኢማራት ብፍላይ ድማ ኣብ ከተማ ዱባይ ኣብ ስእሊ ናይ ዱባይ ኣብ መጻኢ ናይ ዱባይ ብዙሕ ፅልዋ ክህልዎ ከም ዝኽእል ኢና ንርኢ ዘለና ስለዚ ኣብ ልዕሊኡ ናይ ብዙሕ ፀገማት የጋጥም ከም ዘሎን ከም ከተማታት ከም በዓል ዱባይ ድማ እቲ ኢሜጅ ናታ ዓብይ ፅፍዒት እዩ ገጢምዎ ዘሎ ካብዚ ጉዳይ እዚ ቁጠባናቶም ብዙሕ ከይተሓረመ እንድሕር ወፂኡ ግን ናይ ብሓቂ ከም ዓብይ ሴሊንግ ፖይንት እውን ክጥቀምሉ እዮም ምክንያቱ ተፈቲና ዝሰገርና ኢና ሓያል ዲፈንስ ስለ ዘለና ሓያል መርሕነት ስለ ዘለና ሓያል ዲፕሎማሲ ስለ ዘለና ሰጊርናዮ ዝብል ዘረባ ክመጽ እዩ ገና እዚ ኩናት እዚ ብቐረባ ዝውዳእ ኣይመስልኒ ዘሎ ብዙሓት ከም ዝብልዎ ዘሎ እቲ ዋጋ ናይ ነዳዲ ዋጋ ናይ ኩነታት ብፍላይ እቲ ኣብ ጥቕድሚ ዘራኽኹም ናይቲ መስመር ናይ ንግዲ ናይቲ ወሽመጥ ሓርሙዝ ኮምፕሊትሊ ተዓፅዩ ኣሎ ንብሎ ዘለና ንሱ ተዓፅዩ ክሳብ ዘሎ ንሱ ክሳብ ዘይተኸፈተ መግቢ ብመራኸቢ ክመፅኦም ዘለዎ መዓልታት ድማ ይኸይድ ኣሎ ድሮ 7 መዓልቲ ገይሩ ኣሎ ስለዚ ድሮ 8 መዓልቲ እውን ኣቲና ኣለና ብከምዚ መንገዲ ናበይ ክኸይድ ይኽእል ብዙሕ እዮም ዝዛረቡ ዘለዉ ካብዚ ተመሊስና ስዑድያ እዚ ኩሉ ቀጠር ክትረም እዚ ኩሉ ክትኮሰላ ናብ ስዑዲ ብዙሕ ናብ ኢማራት ብዙሕ ክትረም ስዑድያ ብዙሕ ትረም የላ ስለምንታይ Quite a diplomatic effort is unfolding behind the scenes. Saudi Arabia has reportedly intensified direct communication with Iran. According to Bloomberg, Riyadh is opening urgent channels with Iran in an attempt to prevent the conflict from spiraling. Riyadh, which has long been a regional rival of Tehran, finds itself directly exposed to the fallout of the conflict. Iranian drones and missiles have targeted Gulf countries, including Saudi Arabia. سعود عرب እንታይ ጌራ እዩ ዝበሃል ዘሎ ኣብዚ ኩሉ ኩነታት ኣቐዲማ ሰብ ዝዘርኦ ይድዓፅድ ክበሃል ዘረባ ዶ ሰሚዕኩም ነርኩም that's absolutely correct ዘራእካዮ ከተዓፅድ መሐመድ ቢን ሰልማን ዝሓለፈ 5 ዓመት ብውሕዱ ሰላም ይኽዘርፅ ፀኒሑ ምስ ኢራን ዲፕሎማሲ ክገብር ክራኸብ ንግዲ ክገብር ኩዕሶ ናይ ስፖርት ናይ ካልእ ነገር ክገብር ይፀኒሑ ምስ ሑቲ ክዕረቕ ይፀኒሑ ምስ ሱዳን ዕርቂ ምስ ግብፂ ፅቡቕ ዝምድና ኣብ ሱርያ ሰላም ንኽነግስ እቲ መንግስቲ ድማ ድጋፍ ንኽረክብ ኣብ ሊብያ ሰላም ንኽነግስ ኣብ ሶማልያ ርግኣት ንኽነግስ ስለዚ መሐመድ ቢን ሰልማን ንሰላም ስለ ዝፅዕር ዝነበረ ኢማራት ድማ ኢራን ድማ ይሃረመቶ ኢራን ወላ እውን እቲ ተሃሪሙ ዝተባሃለ ኢራን ኣነ ይሃረምክዎን ኢላ ብመንገዲ ሚኒስትሪ ጉዳያት ወፃኢናታ ንስዑድያ ረኺባ ነጊራቶ ስለዚ ስዑድያ ጠቕላላ ዘይተሃረመት እያ and this is going to be game changer ኣብ GCC ወይ እውን ኣብዚ ማእከላይ ምብራቕ ዝዓበየ ዲፕሎማስያዊ ጭዋዳ ዘለዎ ሃገር ስዑድያ እዩ ዝበሃል እዚ ግን ብቲዮሪ ይመስል ነይሩ ቀደም ሕጂ ግን ፕሩቭድ ኮይኑ ኣሎ እንታይ ማለት እዩ ፅቡቕ ዲፕሎማሲ ስለ ዘለዋ ስዑድያ ሃገራት ዓረብ ክቃፀላ ከለዋ ቁጠበአን ክርመስ ከሎ ኤርፖርታተን ክልኮት ከሎ ስዑድ ዓረብ በለኹ ኢላ ወፅያ ማለት እዩ ኢማራት ከንታይ ትብል ነይራ ነዚ ናይ ስዑድያ ሽም ነዚ ናይ ስዑድያ ዝና ክትምንጥል እያ ትደሊ ነይራ ሃው ክሳዕ ክንደይ ዝንቡዕ መንገዲ ተኸቲላ ውፅኢት ናቱ ድማ እዚ ትርዮ ዘላ እያ ስለዚ መሐመድ ቢን ሰልማን ስዑድያን ፉል ኮንፊደንስ ገይሩ ናይ ዲፕሎማሲ ክእለት ኣለኒ ኣብዚ ዞባ እዚ ድማ ዝለዓለ ጭዋዳ ኣለኒ ክብል ክሬዲቢሊቲ ናቱ መሊሱ ወሲኹ እዩ ዝወፅእ ዘሎ ስለዚ ስዑድ ዓረብ ኢዝ ቢገስት ዊነር ዋላ እኳ ናይ ነዳዲ ናታ እንተተሃረመ ገለ ነገራታ እንተተሃረመ سعود عرب بقى بحر غيره ونتعدي شيء تخلالا ولا كو خمتي قدم كل جزء تغبرو انت داي كوني بقى بحر كتوص تخلالا تخلالا ايربورتاتا يسرحلو ስለዚ እቲ ነዳዲ ድማ ከቢሩ ስለ ዘሎ ስዑድያ ገዳሲ ብኽቡርያት ሸይ ደላ በዚ ነዳዲ ሓሲሩ ከሎ ጽቡቕ ኣይነበሩን ስለዚ ስዑድ ዓረብ ኣብዚ ገይም እዚ እታ ዝለዓለ መኽሰብ ዘለዋ ኮይና ክትወፅእ ትኽእል ሃገር ኮይና እያ ትረአ ዘላ and this is going to be very important ኣብቲ ከባቢና ክንዕዘቦ ከለና ምክንያቱ ተን ካልኦት ሃገራት ብምሉ ኩሉ ነገራትን በዚ ብንያው እዩ ዝኸይድ ከም ትሪኦ ዘለኹም ብወሽመጥ ሓርሙዝ እዩ ዝኸይድ ብምሉ ስዑድያ ግን ዓብዪ ኣብ ደገ ባሕሪ ብቐይሕ ባሕሪ ስለ ዘለዋ ድሌታታ በዚ ክትቅይር በዚ ከተንቀሳቀስ ፀገም ዘለዋ ኣይኮነን ባይ ዘ ዌይ እቲ ዝዓበየ ፖርት ናታ ጅዳ በዚ ቀይሕ ባሕሪ እዩ ዘሎ ስለዚ ንስዑድ ዓረብ ዋላ እኳ እቲ ናይ ነዳዲ መስመር ናታ ብንያው እንትኾነ በዚ እውን ከም ድሌታ ክትገብር ትኽእል ሃገር እያ ስለዚ ከምኣተን ተለኩታ ናይ መግብን ናይ ማይን ፀገም ኣጋጢሞ የለን እዚ ድማ ንዞባና ዓብ ተራ ክህልዎ እዩ ፅንሒ ኢለ ምስ ኣፍሪቃ ቀንዲ ምትሕሓዝ ናይዚ ኩናት ከሪአኩም ሕጂ ግን ናብ ዞባና ክምለስ እዩ ወደብን በሚመለከት መጀመሪያ የሄደበት መንገድ ስህተት ነው ብለን ነው የምናምነው እሱን ኮሬክት የማድረግ እሱን የማስተካከልና ወደ
ታሪካዊ ባለቤቱ የመመለስ ጉዳይ ነው ብለን ነው ምናምን። ስለዚህ አሰብን የኢትዮጵያ ግዛት አካል የማድረግ ነው የእናንተ ፖሊሲ? በትክክል እንደ ሌላ ሀገር ቆጥረን የምንጠይቀው አይደለም። በተለይ የአሰብ ወደብን በሚመለከት መጀመሪያ የሚሄደበት መንገድ ስህተት ነው ብለን ነው ምናምነው። እሱን ኮሬክት የማድረግ እሱን የማስተካከልና ወደ እንታይም ትሪዝ ዘለኹም ኣብዚ ኢሌክሽን ታይም እዮም ዘለው ኣብ ናይ ምርጫ ግዜ እዮም ዘለው ኣብቲ መድረክ ድማ እዞም ፓርቲታት ዝበሃሉ እዮም ዝቐርቡ ዘለው ኩላቶም ድማ ዳርጋ ዝበዝሑ ኣብ ጉዳይ ናይ ዓሰብ ናይ ኤርትራ ክኸውን ከሎ ዓሰብ ብጌጋይ ተዋሂቡ ክምለስ ኣለዎ ዝብሉ እዮም። ስለዚ ብልፅግና ጥራይኮም ይኮነን ብልፅግና ጥራይ ይኮነን ዓሰብ ዝብል ዘሎ ላይክ ኩላቶም ተመሳሳሊ ፖሊስን ስትራቴጂን ከም ዘለዎም ኢና ንርኢ ዘለና። እዚ ድማ ሓደ ነገር እዩ ዘብልሃልካ ኣብ መወዳእታ they're all the same the political parties ናይ ኢትዮጵያ ብፍላይ ዝሕጂ ባይቶ ዝሕጂ ዘሎ ባይቶ ደገለገሎ ዝበሃላ ደሎ ሓድሽ ክምረፅ ዝኽእል እውን ካብኦም ዝገደደ ይከውን። ምክንያቱ ብልፅግና ምርጫ ሽማዊ ምርጫ ዝግበር ዘሎ ኩሉ ትንሪኦ ዘለና ግን ተመሳሳሊ ፊሎሶፊ ተመሳሳሊ ኣተሓሳስባ ዘለዎም እዮም። ናው ንቐፅል እቲ ኩናቱን ወረ ኩናትን ድምፂ ናቱ ነበርትዕ ይኸይድ ከም ዘሎ ካ ንስማዕ ኣብዚ The rugged mountains and plains of the Horn of Africa, a familiar pattern of rising tension is once again drawing attention. Military convoys move quietly toward border regions. Fighter jets train in the skies. And behind the scenes, diplomats exchange warnings instead of reassurances. For many observers, these signals evoke a painful memory, the devastating border war between Ethiopia and Eritrea that erupted in 1998 and lasted until 2000, a conflict that cost tens of thousands. ሓደ ዘረባ ብብዙሕ ግዜ ክዝረብ ንሰማዕ ኣለና። እዚ ድማ ቀርኒ ኣፍሪካ ናብ ኩናት ይኣትሎ ዝብል ኩሉ ግዜ ንኤርትራ ከም ሽም ንምርቋሕ ነቲ ኢትዮጵያ ኣብ ውሽጣዊ ፀገም ንዘላቶ መሸፈኒ ንኤርትራ ስለ ዝጥቀሙ ዘለው ኤርትራን ኢትዮጵያን ናብ ኩናት ይኸዳ ኣለዋ ዝብል ዘረባ ዳርጋ መሰልቸው ዘረባ ክንብሎ ንኽእል ኢና። ኤርትራን ኢትዮጵያን ናብ ኩናት ይኸዳ ኣለዋ፣ ኩናት ናብ ቀርኒ ኣፍሪካ ይመፅእ ኣሎ፣ ዓለም ኣብ ኩናት ናይ ኢራንን ናይ ገለናት እያ ከላ እቲ መልክዕ ናይቲ ኩናት ግን ካልእ መንገዲ ሒዙ ይኸይድ ኣሎ፣ ሰራዊት ናቶም ኣፅዋራት ናቶም ቀሪብሎ፣ ኢትዮጵያ ሃንደበታዊ መጥቃዕቲ ክትገብር ትኽእል እያ ብላብላ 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 ዳርጋ መዓልታዊ እቲ ሜይንስትሪም ሚድያ ወይ እውን እቶም ዝርከቦም ኣርቲክልስ ነዛ ርእሲ እዚ ሸንኮለል ከብልዎ እዮም ዝውዕሉ ዘለዉ። ብሓቂ ግን ብልፅግና ናብ ገፁ ድዩ ዝኸይድ ዘሎ? ክልተ ነገር እስከ ንስማዕ ንሓቅነቱ ንግዜ ክንገድፎ ንኽእል ኢና። ብልፅግና ገጢምዎ ዘሎ ዝበሃል ዘሎ ስምዑ። በዚህም ምክንያት ከሰው አልባ አውሮፕላኖች ያነሰ ግምትና ዋጋ የሚሰጠው ይኸው ሰራዊት ለኦህዴድ ብልጽግና ስልጣን አንዋጋም በማለት እየሸሸ ነው ብለዋል። በእርግጥ ይህንን ከሰሞኑ በጎጃም ቀጠና የተማረኩ አንድ ወታደራዊ አመራርም ሲናገሩ ተደምጠው ነበር። ከበላ ህዝብ ጋር ከጠጣ ህዝብ ጋር መገዳደል በጣም ያሳፍራል። ይሄ ነገር በዚህ መቀጠል የለበትም። መከላከያ ሰራዊቱም እንትኑን መምረጥ አለበት። ከእንግዲህ በኋላ በቃ ብሎ መነሳት አለበት። ለማን ነው የምቆስለው? ለማን ነው የምደመው? እዚ ዘረባ እዚ ብብዙሕ መንገዲ ዝወፅእ ዘሎ እዩ። ብልፅግና ብዙሓት ሰራዊት ናቱ ገዲፎሞ ይሃድሙ ከም ዘለዉ እዩ ዝንገር። ክልተ ሰለስተ ፀገም ከም ዘለዎም እዮም ዝነግሩ። ሓደ ክሳብ 42,000 ዝኾኑ ሰራዊት ነቲ ብልፅግና ከም ዝገደፍዎ ገዲፎሞ ገሊኦም ምስ ብረቶም፣ ገሊኦም ምስ ሓበሪቶም፣ ገሊኦም ምስ ካሊኦም ናብ ዝተፈላለዩ ሓይልታት ይፅምበሩ ከም ዘለውን ናብ ዝተፈላለዩ ቦታታት ይኸዱ ከም ዘለውን እዩ ዝንገር ዘሎ። እዚ ድማ ነቲ ሰራዊት ተኣማሚኑ ንክኸይድ ወይ እውን ዘተኣማምን መንገዲ ሒዙ ንክቕፅል ሽግር ፈጢሩሉ ከም ዘሎ እዩ ርዱ እዩ። እዚ ብብዝሒ ሰራዊት ይገድፈካ እንተሎ ኣብ ዝተፈላለየ ፅፍሕታት ዘለው ሰራዊት ድማ ክኾኑ ከለው ሓደ እቲ ዘይዕጉብነት ኣሎ፣ ካልኣይ ድማ ካልኦት ሰባት ዝተፈላለየ ምክንያት ወይ እውን ኢንሰንቲቭስ ወይ እውን ታኻትብሎ ኢንሰንቲቭ ዝበሃል ንሰብ ናባኻ ክመፅእ ዘስድዕ ምክንያታት ፋኖ ንኣብነት እቶም ዝፈልጥዎምን ዝቐርብዎም ዝተፈላለዩ መንገዲ ነቲ ቃልሲ ገዲፎም ናብ ህዝቦም ክፅምበሩ ናብቲ ትክክለኛ ዕላማ ንክፅምበሩ ብዙሕ ፃውዒት እዮም ዝገብሩሎም። ፅባሕ ንጎ ኣብ ሕማቕ ክፋል ናይ ታሪክ ከይትፅንሑ ጥራይ ዘይኮነስ ካብ ክወርድልኩም ዝኽእል ፀገማት እውን ክድሕኑ ምንታ እናበሉ እዩ። እዚ እውን ንኣታቶም ከብል ዝኽእል እዩ። The report suggests the largest wave of desertionists occurred after government forces were mobilized to the northern front. ካልኣይ ድማ ናብ ሰሜን ገፁ ብዙሕ ሰራዊት ከንቀሳቀስ ምስ ጀመረ ሞቶም ወደ ሰሜን እየሄደ ኣይመለስም ዝብል ጭርሖ ወይ እውን ልሙድ ዘረባ ስለ ዘሎ ብዙሓት ካብቲ ደቡብ ዝመፁ ኣቦታቶምን ኣባሓጎታቶምን ዘይተመልሱውን ስለ ዝኾኑ እዛ ጉዳይ እዚኣ ናብ ዘይወፅእ ኩነታት ክትኣቱ እያ ስለ ዝበሉ ሓደ ንነፍሱ ዕድል ከውፅኣ ክረኽበላ ዝፈተነ ካብቲ ቦታ ክተርፍ እዩ ዝረአ።
ምናልባት ንኢትዮጵያ ብቐረባ ዘይትፈልጥዎ ኣብቲ ሰራዊት ዘሎ ህዝቢ ካብ ገጠርን ካብ ድኻታትን ዝመፅእ ሰብ እዩ ስለዚ ዋላ እኳ እዚ ንብሎ ዘለና ገለ ክፋል ናይ ሓቅነት ዘለዎ እንተመሰለ ሓንቲ ነገር ግን ክርዳእና ክኽእል ኣሎ እዚኦም ደቂ ሓረስቶት ነቲ ውትድርና ገዲፎም ኣማራፂ እውን ከይህልዎም ይኽእል እዩ በዓል ስታሊን ንኣብነት ናብ ዩኒስ ኣርኢትኩም ሃቦ ካልእ ዕድላት ክህልወኩም ይኽእል እዩ ዝብል ካምፔይን ይገብሩ እዮም ፅቡቅ እዩ ምክንያቱ ንስራሕ ኢሎም ዝኣትው ኣለዎ እዮም ኣብ ውትድርና ኣብ ኢትዮጵያ ተገፊፎም ጥራይ ዘይኮነስ ከም ሞያ ስራሕ ኢሎም ዝኣትዎ እውን ሰባት ስለ ዘለው ነቲ ስራሕቲ ገዲፎም ውትድርና ገዲፍካ እንታይ ክትገብር ትኽእል ንኣብነት ኣብ ናይ ኤርትራ ሰብ ውትድርና ገዲፉ ንደገ ከይድ እዩ ዝብትእ ፈዲኹምሎ ደገ ምስከትካ ድማ መዓት ዕድላት ከምዚ ወዲ ሓትና ካለካ ወዲ እሞ ካለካ ሰብሲ ገለ ይገብር እዩ ብሓርቲ ኤርትራዊ ብነፍሱ እውን ናይ ስራሕ መንፈስ ዘለዎ እዩ ኣብ ኢትዮጵያ ግን ነቲ ውትድርና ገዲፍካ ስራሕ ንኽትረክብ ወይ እውን ሂወትካ ንኽትመርሕ ከቢድ እዩ ነዚ እጂ ከምዚ ክንዛረብ ከለና ንምግናን ክመስል ይኽእል እዩ ኣብ ኢትዮጵያ ተራ ሰብ ሂወት ንኽመርሕ ከቢድ ምዃኑ ምርዳእ የደሊ ብዙሕ ሰብ ኣለና ክብሉ ከለዉ ከም መጃሃርዳ እዮም ዝጥቀምሉ እምበር ሰብ ኣዝዩ ሕሱር እዩ ኣዝዩ ሕሱር ሰብ ኣይኮነን ኣብዚ ሕጂ ተረማሚሶምሉ ዘለዎ ኣብቲ ኖርማል ዘለዎ ተሪኻ መዓት ስራሕ ዘይብሉ ፅኢል ኣብ ፅርግያ ዝውዕል ሰብ ብዙሕ ኢኻ ትርኢ ኣነ ብዙሕ 2-3 ግዜ ስለ ዝኸድኩ ጣዕዲ ክሪኦ ከለኹ እቲ መንእሰይ ፅኢሉ ከፍ ኢሉ ኣብ ኣንጎሎ ተፀጊዑ ዝዕልል መዓት መንእሰይ በዚ ገለ ዝገብር ትርኢ ኢኻ ከምዚ ዓይነት ምስቲ ሳዋን ገለን ዘለና ንሕና ከምኡ ኣይትርኒ ኢኻ ብኤርትራ ዳርጋ እቲ መንእሰይ ኮፍ ኢሉ ክዕልል ወይ ተኣኻኺቡ ገለ ከምዚ ሓንቲ ቁም ነገር ዘይብሉ ኮይኑ መይቢ ቀደም ናዕሾ ከለና ንርኢ ነርና ክሳብ 94 ቆልዑ ዝነበርና ንዝክሮ ኢና ድሕሪኡ ግን እቲ ሰብ ሳዋን ገለን ስለ ዝኸይድ ፅኢሉ ተኣኻኺቡ ቁም ነገር ዘይብሉ ሓጋይን ክረምትን የለን ብሓፈሻ ብልፅግና ዘገጥሞ ዘሎ ብድሆታት ድማ ቀሊል ክኸውን ከም ዘይኮነ እዮም ዝነግሩ ዘለዉ እዚ ማለት ግን ንብልፅግና ነቲ ሕልምታት ናቱ ነቲ ናይ ኩናት መንፈስ ናቱ ጠጠው ከብልዎ ይኽእሉ ወይ ጠጠው ከብለ ይኽእል እዩ እዚ ክብል ኣይደፍርኒ ምክንያቱ ናይ ኩናት ፍሉይ ፅምእ ዘለዎ ስርዓት ምዃኑ ምግንዛብ ከድልየና እዩ ስለዚ ህወሓት ሕጂ እውን መጠንቀቕታታት ይህቡ ኣለዉ ሰራዊት ኢትዮጵያ ካብ መላእታ ሃገር እናተሸምረረ ናብ ትግራይ ንወራሪ ግስግስ ኣሎ ክብል ተዛሪቡ እቲ በዓል መዝሕ ህወሓት ወሲኹ መንግስቲ ትግራይ ኮነ ህወሓት ምስ ሻዕብያ ዝኾነ ዓይነት ዝምድና ኣይመስረትናን ክብል ነቲ ብዛዕባ ፅምዶ ዝውረወረ ነፂግዎ እዚ ከምዚ ኢሉ እንከሎ ምስ መንግስቲ ፌደራል ርክብ ሙሉእ ብምሉእ ከም ዝተቋረፀ እውን ህወሓት ኣፍሊጡ እዩ እቲ ላዕለዋይ በዓል መዝሕ ህወሓት ንኣገልግሎት ዜና ፈረንሳይ ኤኤፍፒ ብረቡዕ ከም ዝገለጾ ሰብ መዚ ፌደራል ኢትዮጵያ ኣብ ልዕሊ ትግራይ ውግእ ንምክያድ ይዳለዉ ከም ዘለዉ እዚ ድማ ሓዱሽ ስጋኣት ግጭት ከም ዝፈጠረን እዩ ገሊጹ ትግራይ ካብቲ ንክልተ ዓመታት ዝቐፀለ ሓይልታት ፌደራል ምስ ምልሻታት ኣምሓራን ሰራዊት ኤርትራን ብምዃን ምስ ሓይልታት ትግራይ ኣብ ዝገጠመሉ ኩናት ኣብ 2022 ኣቋፅራ ኣውሮፓውያን ወፅያ ዝበለ ኤኤፍፒ ብመሰረት ገምጋም ሕብረት ኣፍሪካ ድማ ኣብቲ ግጭት እንተወሓደ 600,000 ሰባት ተቐቲሎም ኢሉ ኣብዚ ሕጂ እዋን ብበዝሒ ናብ ርባት ትግራይ ዝፅጉዑ ዘለዉ ሓይልታት ፌደራል ንሶሙናት ኣብ ዶብ ትግራይ ዓሪዶም ይርከቡ ሓይልታት ትግራይ እውን ኣብ ዶባት ትግራይ ተዋፊሮም ኣለዉ ክብል እዩ ኤኤፍፒ ፀብፂቡ ዘሎ ሰራዊት ፌደራል ካብ ኩሉ ኩርናዓት ኢትዮጵያ ናብ ትግራይ ይግስግሱ ኣለዉ ትግራይ ድማ ብሰራዊት ፌደራል ከምዛ ዝብልዋ ዘለዉ እዩ ሓደ ቅዱስ ኤርትራዊ እንታይ ኢሉ ኣውፅኡ መስለኩም war statistics ናይ ብልፅግና ብልፅግና I'm extremely jealous of those of you who are 100% certain there will be no war between Ethiopia and Eritrea anytime soon ኣነ በዞም ኩናት ኣይክህሉን እዩ እናበልኩም ኣብ መንጎ ኤርትራን ኢትዮጵያን ኩናት ኣይክህሉን ኢልኩም ገምጋማት ትህቡ ዘለዎም ብጣዕሚ እየ ዝቐኒ ኢሉ ምክንያቱ ብፍላይ ድማ 100% ኩናት ኣይህሉን እዩ ትብሉ ተቕንኡን ኢኹም ኢሉ ولا 75 تبلو 67 تبلو قال نابله بزح كونتات يزهد مغنياتو نزا فايل زيان تاريخما عند فايل الله تبزيا where is it زيان تاريخما ابي احمد عبد السلطان كاب زمت statistics ناتو رايو يبلالو مجمريا انت يبلالو قلت شنو 10 شو متنف سلطان كما تقولوا شحن كلتا 207 قتيلو شحن حدا 4 مليون زبدما ካብ መነባብሩ ተመዛቢሉ 2019 እትሞት ናብ 2500 ደይቡ 500,000 ድማ ተመዛቢሎም እስራ ኮን ኮለ 2020 10,000 ሰብ መይቱ ወይ መይቱ ቆሲሉን ካዥዋልቲስ ማለት ዝሞትን ዝቆሰለን እዩ 1 ሚሊዮን ዝሆን ይመዛበል 21 150,000 ሞቱ ቆሱልን ማለት እዩ 5 ሚሊዮን ዝኸውን ድማ ተመዛቢሉ 22 450,000 ሞቱን ቆሱልን ክኸውን ይኽእል ካዥዋልቲስ ዝተጎዱ ማለት እዩ 2 ሚሊዮን ድማ ተመዛቢሉ 23 2,000 ካዥዋልቲስ 1 ሚሊዮን ዝተመዛበለ 24 4,000 ዝሞቱን ዝቆሰሉን 387,000 ድማ ዝተመዛበሉ 25
ድሮ ተዝሓለፈት ዓመት ማለት እዩ 300 ሞታት 300,000 ድማ ዝተመዛበሉ ስለዚ ብልጽግና there's only one thing ሰባት ምርባሽን ፋሕበትን ምእታውን ቀንዲ እቲ ዝኽእሎ ነገር እዩ ካልእ ነገር ክጽበኽ ይትኽእላ ኩናትን ወረ ኩናትን ንኣብይ ኣሕመድን ብልጽግናን ከም ኖርማል ነገር ይንዑ እጂ ኣብቲ ውሽጢ ኢትዮጵያ መዓት ፀገም እዩ ዘሎ right now ነዚ ሪፖርት ክንገብር ከለና ስለዚ እቲ ኩነታት ኣብይ ኣሕመድ ክገድፎ ዝኽእል ወይ እውን ክቕይሮ ዝኽእል ነገር ክህልዎ ክጽበዮ ብዙሕ ትኽእል ነገር እውን የለን እዮም ዝብሉ ዘሎ ካብዚ ብኻልእ መንገዲ ገምጢሎም ክሪእዎ ከለዉ ድማ እንታይ ይብሉ ኣለዉ ብልጽግና እዚ ሕጂ ወሪድዎ ዘሎ ናይ ዓቕሊ ጽበ ዘረባታት ካበይ ከም ዝመጽእ እውን ምግንዛብ ከድልየና እዩ እንታይ ከሪእኩም ደልየ ኣለኹ ካልእ ስታቲስቲክስ እውን ኣብዚ ሕጂ ዝወሃብ ዘሎ ከሪእኩም ክፍትን እየ ምክንያቱ ንሓቅነቱ ንግዜ ክንገድፎ ኢና ግን ኣብዚ እውን ሓደ ዘረባ ኣሎ የሚጓዙ የአብይ አህመድ ወራሪ ጦር ለሳምንታት ተጉዞ ከተከማቸበት የትግራይና የአማራ ክልል ድንበር አካባቢ በከፊል ተቀንሶ ወደ መሃል ሀገር ጉዞ ጀምሯል። ዋይ ለምን የአብይ አህመድ ጦር ወደ ትግራይ ከሄደ በኋላ ከትግራይ እንዲመለስ ሆነ የሚለው ነገር በጣም መሰረታዊ ይመስለኛል። እዚህ ጋር ነው የኔ መረጃ የሚመጣው። አብይ አህመድ ተከድቻለሁ ብሎ ያስባል በጦር የአማራ እና የአገው ጀነራሎች ከርተውናል ብለው እንደገመገሙ ከትናንት ወዲያ ሰምቻለሁ። ንሓቅነቱ ንግዜ ክንገድፎ ኢና እንታይ ዝበሃል ዘሎ ኣብይ ኣሕመድ ገለ ክፋል ነቲ ንሰሜን ኣበጊስዎ ዘሎ ሰራዊት ክመልሶ ጀሚሩ ከም ዘሎ እዩ ዝንገር ዘሎ እቲ ምክንያት ድማ ተጠሊመ ወይ እውን ተኻሒደ ዝብል ገምጋም ወይ እውን ሓሳብ ከም ዘለዎ እዮም ዝነግሩ ስለዚ so many things ብዛዕባ እዚ ተኻሒደ ተጠሊመ ፀላእቲ ከም ዝኾይኖምኒ ኩስቶን ተሸራሪኾም ክሃርሞኑ ይደልዩ ዝብል መንፈስ ኩሉ ግዜ እዩ ዘለዎ ግን እቲ ሓቂ ግን ከምኡ ይኮነን እቲ ሓቂ ከምዚ ይመስል እዮም ዝብልዎ ሰውየውን ዝም ብዬ እንደዚሁ ቁጭ ብሎ ሳየው እና ስለ ትግራይ ሲናገር ዝም ብሎ ስታየው እንደዚሁ ሳየው አብይ አህመድ ከስንት ሰው የተጣላ ይመስላል ጓደኞቹ ከነበሩ ሁሉ ጋር ተጣልቶ ነው ሁሉም ጥፋተኞች ናቸው እኔ ነኝ ትክክል እያለ ያለው ከኤርትራ ጋር የሰላም ስምምነት ወርቅም ነው ምንድነው ሜዳሊያ ሳይቀር ዓለም አቀፍ ሽልማት አግኝቻለሁ ብሎ ሲናገር የነበረው ያ ስሜታዊ ንግግሩ መቼም ሁላችንም እናስታውሰው ነው። ዛሬ ጦርነት ገባለው ባይ ነው ከኤርትራ ጋር ከህወሓት ጋር እንደመጣ ታስታውሳለህ ወደ ስልጣን እንደመጣ ቲም ለማ እንታይ እዮም ዝብሉ ዘለው እዚ ሰብ እዚ ብዙሕ ግዜ ብዙሓት ሰባት ከም ዝተጠልመ ከም ዝተኻሓደ ገይሩ እዩ ዝዛረብ ግን ብግዳ ሓቂ ድማ ክትሪኦ ከለኻ ኩሎም ኣዕሩኽቱ ዝነበሩ ዝገደፍዎ ሰብ እዩ እዚ ድማ ኩሎም ኣዕሩኽቱ በብሓደ እናገደፍዎ እንድሕሪ ኸይዶም እቲ ባህርያቱ ድማ ዝንሪኦ እንተለና መን እዩ ክሓዲ መን እዩ ሓሳዊ መን እዩ ጠላም መን እዩ ተንኮለኛ ንምግምጋሙ ከቢድ ኣይኮነን ምክንያቱ እንተወሓደ ብወገን ኤርትራ እንተሪኢኻዮ ንኤርትራ ኣብ ልዕሊ ኤርትራ ብዛዕባ ኤርትራ ዝብሎ ዝነበረን ብዛዕባ ኤርትራ ዝኾኖ ዝነበረን ዝበሃል ዝነበረን ካል ነገር እዩ ምስ ፕሬዚደንት ኢሳያስ እታ ፕሬዚደንት ኢሳያስ ዝበሃል ከቢዳቶ ኢሱ እናበለ ዘይ ዲፕሎማስያዊ ፕሮቶኮል ማለት እዩ ሓደ መራሒ ናይ ሃገር ንኻልእ መራሒ ናይ ሃገር ከምኡ ኢሉ ክፅውዖ ኣይንፈልጥን ኢና ዋላ ክንምንታይ እተን ሃገራት መሻርክቲ ኹና ኣብ ፕራይቬት ለየቶም ክበሃሉ ክእሉ ዓዊላ ማይክሮፎን ግን ኢሱን ገለመለን ዝብል ዝነበረ ሰብ ሎሚ ንኤርትራ እንተዘየጥፋእኹ ንኤርትራ ነዚ ስርዓት እዚ ተስፋ ዘይብሉ ስርዓት እዩ ንኢትዮጵያ ድማ ፀገም ዝፈጥር ዘሎ እዩ እናተባህለ ዝኽሰስ ዘሎ እዩ ስለዚ እንታይ ኢና ንርኢ ዘለና ንኩሎም እቶም ኣብ ስልጣን ደምፅዎ ዝደገፍዎ ዝሓብሓብዎ ምሱ ደው ዝበሉ ንኩላቶም በብሓደ ክጠልሞም ኢና ንርኢ ዘለና ስለዚ ንኩላቶም ድሕር ትጠልም ኣለኻ ወይ ካብ ኩሎም ክሕደት ከጋጥመካ ይክእልኒ maybe it is also your problem ይብለው ካልእ ምናልባት ንስ ግዜ ክረአ ዝኽእል ኮይኑ ይስማዓኒ ግን ሓደ ሓደ ዝብልዎ ዘለው ዘረባ እውን ክንሰምዕ ኢና ንዓቢ እቶም ፋኖ ኣብቲ ናይ ብኩሉ መንገድን እዮም ዝኸስዎ ዘለው እቲ ክሲ ድማ ሓደ ኣብ ጋምቤላ ኣብዚ ናይ መን ኢኻ ትብሎ ኣብዚ በዓል ሻሸመነ ዝብልዎ ድዩ ኣርሲ ዝብልዎ ኣብ ልዕሊ እቶም ኦርቶዶክስ ዝወርድ ዘሎ ብዙሕ ክስታት እዩ ዝፈጥር ዘሎ ድሓን ንሱ ፀኒሕና ኣብዚያ በዓሉ ዝብሎ ዘሎ ክንሰምዕ Welcome to the Eastern Nation. It is no longer defined only by tanks, aircraft, or soldiers on the ground. Soldiers' pockets, smartphones, messaging applications, and social media platforms capable of transmitting information across the globe with
warning to its members, emphasizing the growth ብልጽግና ንሰራዊቱ ዓብይ መጠንቀቕታ ኣመሓላሊፉ ከም ዘሎ እዩ ዝንገር ዘሎ ንሱ ድማ ምስቲ ዘሎ ናይ ቴሌፎን ናይ ኢንተርኔት ኣጠቃቅማ መሰጃት ኣጠቃቅማ ሶሻል ሚድያ ኣጠቃቅማ ብዙሕ ምስጢራት ናቱ በዚ መንገዲ እዚ ይወፅእ ከም ዘሎን ስለዚ ኣመሓላልፋ ናይ መልእክትታት ልዑል ጥንቃቐ ክገብሩ ከም ዘለዎምን ጸላእቶም ብዝተፈላለየ መንገዲ መንጢሎም ሓሳባት ክወስዱሎም ከም ዝኽእሉ እዩ ዝነግር ዘሎ እዚ እንታይ ደረየካ ሓደ ካብቲ ንሪዮ ዘለና ዋላ እውን ኣብቲ ናይ ትግራይ ሓይልታት እውን ዝረዩ እቲ ሶሻል ሚድያ ስለ ዘሎ ኩላቶም እንታዮም ዝኾኑ ዘለዉ ብዙሕ ግዜ ኣብ ሶሻል ሚድያ ዋላ እውን ብዋትስኣፕ ብቴሌግራም ዝስደድ ኢንክሪፕትድ እዮም እዞም መልእክትታት እዞም ሰባት እዞም መልእክትታት እዚኣቶም ዕፅዋት እዮም ክትብል ትኽእል ኢኻ ግን ናይ ሰራዊት ድማ ሃይ ሴኪሪቲ ዘሎ ሓበሬታ ዘይተመሓላለፍቲ ኮይንካ ሓሊፉ ከይዱ ፀገም ክመፀካ ይኽእል እዩ ዝብል ዘረባ ንሰማዕ ኣለና እሱዲቱ ፀገሞም ካብ ካሊድ ድብገስ ዘሎ ፀገሞም ብልፅግና ፀገም ከም ዘለዎን ፀገሙ ድማ ኣብ ሰራዊቱ ምስጢራት ቀልጢፉ ከም ዝወፅእን ነዚ ምስጢራት ንምዕፃው ድማ ቴክኖሎጂ ከማዕብለ እዩ ዝብል ዘሎ ኣርቲፊሻል ኢንቴሊጀንስ ከማዕብለ እዩ ዝብል ዘሎ ጉድላክ ዊዳት ኢና ክንብሎ ንኽእል ካብዚ ኩሉ ፀገማት ናይ ኤርትራ ሓደ ካብቲ እቲ ዲጂታል ላንድስኬፕ ኤርትራ ምስቲ ኩሉ ብኣሜሪካ ብእስራኤል ብካልኦት ትፅላኦ ያ ፅቡቅ ጌርና ክንዛረበላ ኢና ምክንያቱ ሓንቲ ካብተን ኣገደስቲ ነጥብታት ኮይና ክትረአ ዘለዋ እያ ኤርትራ በብዙሓት ሓይልታት ታርጌት ሃገር እያ እዚ ድማ ነቲ ዘለና ፀገም ንኸጉልሕ ወይ እውን ነቲ ፀገም ዘለና ኣስተማቕርዎ ክብል ኢለ ይኮንኩን ትዛረብ ዘለዋ እዚኣ ፅቡቅ ጌርኩም ክትርድኡኒ እውን ተስፋ ገብር ኤርትራ ኢንተርኔት የብላን ናይ ቴክኖሎጂ ፀገማታ ድማ ኩልና ንፈልጦ እዩ ምስቲ ኩሉ ናይ ቴክኖሎጂ ፀገም ዝፈጥረልና ዘሎ ኢልና ንዛረቦ ገለ ክፋል ግን ኣድቫንቴጅ ኣለዎ እዩ እንታይ እሱ ድማ ኤርትራ ምዚ ናይ እስራኤል ፀገም ናይ ኢማራት ፀገም ናይ ካልኦት ፀገማት ዘለዋ ዲጂታሊ ኦፕን ሶሳይቲ እንተዝነብር ነይሩ ክፉት ዝኾነ ኢንተርኔት እንተዝነብሮ እቲ ሃገር ምስጢራት ናቱ ክሳዕ ክንደይ ሽግር መገጠመት መንግስቲ ካብዚ ሕጂ ዘለዎ ንላዕሊ ማለት እዩ ስለዚ ኣናሎግ ምዃኑ መብዛሕትኡ ትስራሖም ብድምፆም ብካልእ መንገዲ ስለ ዝገብርዎ ምስጢራት ናይ ሻዕብያ ንክትፈልጦ ኣዝዩ ከቢድ እዩ ንምንታይ ከምኡ ዝብለኩም ዘለዎ ኣብ ኢራን ዘጋጠመ ኩነታት ዘኪርኩም ዶ ዝዓበየ ቀትለት ናይቲ መራሒ ናይቲ ሃገር ነቲ ትራፊክ ናይቲ ሃገር ነቲ ትራፊክ ናይ ኢራን ናይ ቴህራን ብምሉእ ከሺፎም ንዕኡ ሃክ ገይሮም ንብምሉእ እቲ ሰርቬይለንስ ናይቲ ሃገር ተኸታቲሎም ምንቅስቃሳት ናይቲ ሱፕሪም ሊደር ኣሊ ኸመነ ከምኡ ድማ እቶም ቦዲጋርድ ናቱ ምስኡ ዝቐርቡን ዝኸድዎ እዮም ንዕኡ ብኣርቲፊሻል ኢንቴሊጀንስ ዝለዓለ ኣናላይዝ ገይሮም ኣበይ ክራኸቡ ከም ዝኽእሉ ንምንታይ ክራኸቡ ከም ዝኽእሉ መነመን ክመፁ ከም ዝኽእሉ ከመይ ከም ዝኽእል ገምጊሞም ኣቐዲሞም ቅድሚ ንቀዳም መጥቃዕቲ ክገብሩ ሓደ መዓልቲ ኣቐዲሞም ዕለት 5 ቀዳም መጥቃዕቲ ክገብሩ ሶኒ ምድሪ ነተንያሁ ናብ ዶናልድ ትራምፕ ደው ኢሉ ከምዚኣ ኩነታት ኣላ ኢልዎ ትራምፕ ድማ ዓወት ክረኽበላ ዝኽእል ቀልጢፉ ኣብ ሓንቲ መዓልቲ ክውዳእ ዝኽእል ኮይኑ ስለተሰምዖ ሕራይ ኢልዋት እዩ ስለዚ እቲ ስቶር እንታይ ማለት እዩ ኤርትራ ምስቲ ዘለዋ ናይ ኢንፍራስትራክቸር ፀገም ፅቡቅ እዩ ካብ ፀላእትና ክከላኸለልና ፀላእትና ከይፈልጡና ገለ ክብል ኢለ ኣይኮንኩን ግን እንተወሓደ ናትካ ኢንፍራስትራክቸር እንተዘይብልካ ናትካ ቴክኖሎጂ እንተዘይብልካ ወይ እውን ምስ ቻይና ቀሪብካ ክትገብር ተዘይኪልካ ዋላ እውን ቻይና እውን ረብሓታት ናቶም ዘቐድሙ እዮም ክሳብ ሕጂ ንሳቶም ጠሊሞም ንፀላእዮም ጎል እትዮም ክንብል ኣይንኽእልና ግን ብኩሉ መንገዲ ክትሪኦ ከለካ ድማ ከምቲ ንሕና ንጥመቶ ከምቲ ንሕና ነብሎ ቴክኖሎጂ ናትና ቴክኖሎጂ የድልየና ጥራይ ዘይኮነስ ጥንቃቐ ዘለዎ ቴክኖሎጂ ክንሕዝ ክንክል ኣለና ዝብል ኣብ ከምኡ ዝብል መደምደምታ እውን ከብፅሓካ ዝኽእል ኩነታት ኢና ንርኢ ዘለና ሕጂ ነዛ ርእሲ እዚኣ ንእሽተይ ሽፍቲ ክንገብራ ኢና ስለምንታይ እዚ ሕጂ ንሪኦ ዘለና ኩናት ብኩሉ መንገዲ ክትሪኦ ከለካ ንኤርትራ ጥራይ ዘጋጥም ዘሎ ኩነታት እውን ኣይኮነን ብፍላይ ኤርትራ ካብ ኢትዮጵያ ካብ ብልፅግና ወራር ክመፃ ይኽእል እዩ ዝብል ዘረባ መዓልታዊ ኣብ ዝጋማ ዳሓሉ ዘሎ ንኤርትራ ጥራይ ድዩ ብድሆ እዚ ክጋጥም ዝኽእል ወይ እውን እቲ ኣብ ኢራን ምስ እስራኤል ምስ ኣሜሪካ ከምኡ ድማ በዓል ኢማራት ቀጠር ገለመለ ዘጋጥመን ዘሎ ስዑድያ ዘጋጥመን ዘሎ እዚ ጉዳይ እዚ ንኤርትራ ወይ እውን ንኣፍሪካ ብኸመይ ይፀልዎ ንብልፅግና ድማ ብዓብዩ ብኸመይ ክፀልዎ ይኽእል እስከ ናብኡ ንስገር መጀመርያ በዚያ ንጀምር The Middle East is at war, triggered by the US-Israel airstrikes on Iran. Now, East Africa is facing significant economic turbulence since it relies heavily on imported petroleum. Brent crude prices have jumped sharply since the airstrikes began. We anticipate an increase in the cost of fuel. But I'm also certain
as we've had also some information from the Uganda National Oil Company, that the country has enough stock to shoulder us for some time. Kenya has assured its citizens that it has enough war reserves to last at least 2 months. But can the East Africa region cope with a prolonged war in the Middle East? Welcome to the flip side. The Strait of Hormuz is a ሕጂ ሓደ ካብቲ ቀንዲ ክዝረብን ሜይን ቶፒክ ናኮነ ዝመፅእ ዘሎ እንታይ ዝብል ኣርስቲ እዩ ሃገራት ኣፍሪካ ካብዚ ኩናት ናይ ማእከላይ ምብራቅ ክንዲ ምንታይ ክፅለዋ ይኽእላ ክንዲ ምንታይ ከነዚ ኩነታት እዚ ክሰግርኦ ይኽእላ ማለት ሕጂ መራሒ ናይ ኬንያ ከምኡ ናይ ኡጋንዳ እንታይ ይብሉ ፀኒዮም ናይ ኬንያ ንክልተ ወርሒ ዝኸውን ሪዘርቭ ኣለና ይብል ፀኒዩ ዋይስ ቲንግ ለባም ነገር እዩ ዝንተለዎ ኤርትራ ናይ ክልተ ወርሒ ናይ ወርሒ ይህልዋ ዶ ንዝብል መቸም ኤርትራ ኣለዋ የብሉን ኣይፈልጥን እየ ከም ኤርትራ ዝኣመሰለ መንግስቲ ከም ናይ ኤርትራ መንግስቲ መዓት ፈተና ዘለዎ ነዳዲ ንዝተወሰነ ግዜ ከንቀሳቅሶ ዝኽእል ሪዘርቭ እንተዘይብሉ ደና ውጋእ ኣይክእሉን እዮም ሻዕብያ ክንብል ንኽእል ማለት ኣብ ሂወቶም ዝፈልጥዎ ነገር እንተሎ ዕፅዋን ክባን እዮም ኩሉ ግዜ ምስ ተዓፅው እዮም ዘን ዝሓለፈ 30 ዓመት ኩሉ ርዮም እዮም ስለዚ እንታይ ከጋጥሞም ከም ዝኽእል ኩናት ተጀሚሩ እስራኤል ካል እንታይ ክገብር ከም ዝኽእል ስለ ዝፈልጡ ንንተወሓደ ንሕማቅ ግዜ ክኾኖም ዝኽእል ነዳዲ ሒዞም ኩሉ ተስፋ ገብር እቲ ቀንዲ መፍትሒ ክኾነና ዝኽእል ሶላር ኤነርጂ እንድዩ ናብ ፀሓያዊ ኤነርጂ ክንሰግር ኣለና ዘብል እውን ሓደ ከምኡ እዩ ምክንያቱ እቲ ነዳዲ እናኸበረ ከይድ ከሎ ንኤርትራ ምክንያቱ ኤርትራ ሓደ ቁጠባ ናይ ኤርትራ ምንጭቶት ናቱ ኣብ ሓደ ነገር ጥራይ ዝምርኮስ እሱ ድማ እዚ ማዕድናት ጥራይ ኤርትራ ኤክስፖርት ትገብር ካል ነገር የብላን ክሳብ ሕጂ ዘለና ኦፍኮርስ ናይ ዲያስፖራ ረሚተንስስ እዚ ንሕና ገንዘብ ንሰዶ ኣባበርክተሎ ኣብቲ ቁጠባ እዚ ግን ንሕና ነዳዲ ከቢሩ ወይ ነዳዲ ሓሲሩ ኢልና ንገድፎ ነገር ኣይኮነን ንስድራና ንክነብሩ ንሰዶ ስለዝኾነ እሱ ክቕፅል እዩ ካልእ ነቲ ቁጠባ ከንቀሳቀስ ዝበሃል ግን ማዕድናት እዩ የስ ወርቂ ከቢሩ ኣሎ ስለዚ ኣይዶነ ብማርኬት ፕራይስ ሸጥዎ እንተኮይኖም ኣታዊታቶም ዓብይ ይኽእል እዩ ግን ናይዚ ኩሉ ዘለዎም ድማ በቲ ነዳዲ ድማ ክጠፍእ ክእል እዩ ምክንያቱ ነዳዲ ወላ እንተለካ እውን ከቢሩ ስለ ዘሎ ብሕፅር ዝበለ እዚ ሕጂ ንሪኦ ዘለና ናይ ነዳዲ ጉዳይ ንብዙሓት ሃገራት ክልክም ዝኽእልን ንብዙሓት ሃገራት ኣብ ሽግር ከውድቕ ዝኽእልን እዩ ወላ እውን ነተን ደሓን ኣለዋ ደሓን እየን እዚአንሲ ነገራት ክፃወራ ይኽእላ እየን ዝበሃላ ዝነበራ ኣብ ከቢድ ዝኾነ ሽግር ወዲቐን ከም ዘለዋ ከሪአኩም እየ መን እያ ካብዚኣተን ግብፂ ፓውንድ ናታ መሊሱ ፓውንድ ድኸውን ኣሎ እዮም ዝብሉ ዘሎ ናይ ሓደ ሚድያ እንታይ ኢሉ ውፅኡ ነይሩ ግብፂ ፕሬዚደንት ናይ ግብፂ ዓብዱልፈታሕ አልሲሲ ስቴት ኦፍ ኒር ኢመርጀንሲ ሃገሩ ኣብ ከባቢ ናይ ተጠንቀቕ ግዜ በፂሓ ከም ዘላ ምክንያቱ እዚ ኩናት ናይ ኣሜሪካን እስራኤልን ናብ ኢራን ዝገበርዎ ንዓታቶም ፀገም ፈጢሩሎም ኣሎ ብኸመይ Egyptian President Abdel Fattah al-Sisi says his country is in an economic state of near emergency as a result of the Middle East war. The Arab world, this most populous nation, has been physically impacted by the US and Israel war. كذي أنت أبي تحسيهم زلوا دولار ناتهم دارجا نشمن تورحي أبز تحت درجة بتشكم زلون. Egypt's import dependent economy has proven highly sensitive to fluctuations. كم دما بزوج نجارات كاب ندادو دكالي كاب كالوت نجارات import أب مقبار زمركوس لزغني كبيت أجا مجاتي مولو زين نجارات عرب دما أزين أجا دستيان نجبسي. عبكو طبعاً شركة ناتهم مسؤمي كويت بلو قطر بلو سعودية بلو إمارات بلو عمان بلو كلاتهم بفلايتهم تعاطيهم زلوا مالتي سلازي كتباناتهم أب كبيد درجة وديقهم كم زلوا إذا غير over the weekend CC has warned the war could spell troubles for the Suez Canal كمرما أبزنا Suez Canal دبال دلو حوت تجميرو نابودما كبيد أجمع كم تصوم كم زخلي إذا غير زلوا بتقال من قد كرر خلودما قال حدا ريبورت دايزي حدا ريبورت أو تيوم مزنا برابزي انتايزبل ناي حجرات عرب بزوري دوان زلوا كنتات أب أفريقيا زجبرو زلوا investment كقد فوي خلان زي تري وزل لغميو انتايزبل نيرو fault lines where was that report the Gulf states Turkey and Israel battle on the Red Sea now انتايلم يوم نيرو مسيلكم أبزيا نيرا إمارات أب أفريقيا قال كابتن زعبي investment زجبرو زلوا the UAE alone is the fourth largest source of capital on the continent and the GCC pledges over the last few years have surpassed the EU and tripled Chinese pledges over تزي إذن هكذا عرب GCC زبالة
قطر كون خل بحرين كون خل الكويت كون خل إمارات كون خل كم دم سعودية أب أفريقيا أبا بركتين يروم زي زقدل زلو زي أقاتي موم زلو بده دما نتنا يكون طبعا أبا جاكساناتهم كقطفوا سلزغلو يبلو قرم بلوسكي جنزبكم هيسكم تفعلنا تراي جنزبنا عرب زاد حنا يلن ترفض زفرسن هجرات أفريقيا بفلاي جنزبنا إماراتكم يوم زولو نا إمارات جنزب كاب أفريقيا لايو نا أفريقيا عبس أجمع فترة لا غليو seriously هجرات تبرز لا جنزب برينا investment جيرا جبت قانا مرحنا جبت جون دقيمو إسرائيل أفريقيا خطف رسالة دلنا تنيرا خينا بإمارات جيرا تجبروز الله يلجون حدش مجلس يبو أب سوشيال ميديا كزوري هنيرة لذي إمارات بز حج وريد وازلو كونتات كتب مهارت غليا تدي كونتون جنزب ناتا ري برايورتايز كتجبرو تخليا نزبل نبلتسقنا يجوه بلتسقنا يحزن اللمبر نعانا زتنكف نعانا زملكت RST كون أي كلني لذي هجرات عرب كاب هجرات عرب بزوح دقوما زرق بزنا برو أزيادة could review overseas investments to ease financial strains caused by Iran war لذي نايتا قاتي مومزلو داق مقمت نتي أب أفريقيا خنقبرينا زبلو زنبرو كوغت فوي يخوليهم سلازي زياون بزحات كتشاغل تخل بخينا الله أتهم بجنزاب عرب زنبرو كاب كالوت زلو منو زنبرو ويل كاسينوم كحدرو أي كولونيوم كاب كل أتهم لعلقن مرد كوين وزلو حادث ترايو إمارات تايلو مالو نتهم مسانا أبغزي شجرنا دو زبلو مسجانا زبل حنتس إلي أوتيوم زرجحهم مالو أقاطامي تاسيل أبي أبيلنا هنريكم مو أبي لو ندحريلكم أبزن ريوزلنا يا بعربي تصحيف زولتشم تسأل تات كل تاريخ موجن حدثت أبتسأل يلن بالسدما برايم مينستر نايتوبيا أبي أحمديو رسي عمده يخونو ويس نتعب الإمارات زورده كخنن سلدي سمعويو أبي أحمد أبزن زحلفة معلتات نكويت دويلو ني بحرين دويلو قال نسمعنا ني إمارات دويلو قنا يسمعكم أنا ويقول أب سوشيال ميديا عيراهون تريهم نيركم قلت لي بزغنا إمارات دوس واصلي أبي أحمد كم قال لهم سجيرو مكخونو خوليهم من البات تي ما كان أنتو ناي جبسي أبلع على وايك أبكالايد الرجالو سلزي كم نريز لنا ولا ناي سعودية ما راحونا له ما بتيجي زي شجرهم أبقول لهم لنا كلنا كابانا زدلة كنقبرنا خلينا يلوم له ويليام روتو ناي كينيا يلونيرو ناي ساوث أفريقيا تزاريبون يرسون له سلزي بزحات ما راحت ناي أفريقيا أبزل ولو أبي أحمد أبزيك أتو زي مخالو ميري something معناته I don't know you can تايكتب له تقول الصعب ناي تايبينج جاي تكتبلوه ويس ناي بحكي تقيمهم له لو كتب له تقولوا تقيمهم له بعد سلت عن قدفيو واي كم يجي يروح يقدف وداي نبيك خادم له تقنم هدمتنا تندي زيادة مالت إمارات جنزب ترى يكون تبوكو سبحانه جو بلان بينا توسع ስለዚህ ፕላን ብና አቱ ሽግር ተኮይንዎ ኣይመስለንን ግን ተጋጊዮም እያ ክብል ድኽእል እምበር ኢማራት ሕጂ ንኣቢ ክጠልሞ እዮም ኢልና ክንዛረብ ኣይንኽእል ኢና ኣብዚ ሕጂ ዘለናዮ ኩነታት እንተጠሊሞሞ ግን ተጠሊሞሞ ተወዲኣ ታገይ ኢማራት ተጠሊሞሞ ጌም ኢዝ ኦቨር ስለዚ እዚኣ እውን ሓንቲ ካብተን ኣብ ሶሻል ሚድያ ብብዝሒ ክዘውር ዝረኣኽዋ እያ ብዝኾነ እዚ ጉዳይ እዚ ቀልጢፉ እናተቐያየረ ዝኸይድ ስለ ዘሎ ምናልባት ነቲ ዘሎ ኩነታት ብኸመይ ክንሪኦ ንኽእል እስካብ ዝያ ስምዑለይ ኣብ ዝኸፈ ጥርዚ ዘለዎ ኢልና ክንገልፀ ንኽእል ኢና ሓፈሻዊ ከዓ ተንተንቲ ብዙሕ ግዜ ምሳኻ ቃለ መጠይቕ ኣብ ዝገበርናሉ እውን ስዑድያ ምስ ኤርትራ ተሰሊፋ ከም ዘላ ሕቡራት ኢማራት ዓረብ ድማ ምስ ኢትዮጵያ ተሰሊፋ ከም ዘላ ይግለጽ እሞ ክልተን ሃገራት ከዓ ብኢራን ይድብደባ ኣለዋ ስለዚ ቀጥታዊ ምትእስሳር ህልዎ ድኸውን ሕጂ ምስ ዘይህሉ ኩነታት ናይ ኤርትራን ናይ ኢትዮጵያን ናብ ኩናት ንኸኣትዋን ዘይከኣትዋን እንታይ ኣሉታውን ወይ ድማ እወታዊ ረብሓታት ይኽህልዎ ኢልካ ትሓስብ ኣብዚ ክንሪኦ ዘለና ኣብቲ ኣሰላልፋ ብዝምልከት ጉዳይ ስዑድያ ዳርጋ ዲፕሎማስያዊ ዝኾነ ማእከላይ ዝኾነ መርገፂያ ሒዛ ዘላ ስለዚ ምስ ኢትዮጵያ ፅቡቅ ርክብ ከም ዘለዋ ይፍለጥ እዩ ከምኡውን ምስ ኤርትራ ኢማራት እያ ብቁሉዕ ምስ ሓደ ወገን ፀግዒ ሒዛ ዘላ ክበሃል ዝከኣል ኣብዚ ከዓ ምስ ኢትዮጵያ ፀግዒ ከም ዘለዋ ይፍለጥ ማለት እዩ
كابون حليفكا بقداي سودانون بقولع مستي RSF كم زغنت يفلت مالتيو بقداي سومالون مستناي سومالي لاند كل سومالي لاند كم زغنة يفلت سلازي إمارات يا بقولع مستن تسقعت حزلا أب سعودية جن حدا تي زي سقعي حزالو كلايكا كونتين ناي مقبار كونتين تقداي أب كيتو كوسمو أب عبي ناي كلولاو تاشمو كونتات كيمس أبو هي بتسحق هي تبسحق كله تطور مبال إزقبر زلوا قويا يزلوا بالسعودية الأمبر ناي حدا تسقع حذاء أنصار حدا تطوز ولا تلو قناتات يلا نبزوان زي جن أمونجو إمارات أمونجو سعوديان رسم اللوب زوان زي أبقى دا يمن زجمريو بيمن نصور زغانا في اللي ترأيو مالتي سعودية مسحدنتنا يمن كون كله تمرقصة إمارات كا بأكتيفلي أنصار حدناتنا يمن زرعوا حيلتات اعتقان الدرجيان نتي كوابيناي دوب يمن ناي كلام زبال زنبرة كابتي زلو حجي ناي سمين يمن كتوتو فتينا نيرا زي كم حدا ريد لاين توسيدو مغنياتو يمن بحافشوخ في الكولو كاب نوي حجزيات حيزو حدا كابتي سفير اوف انفلونس ناي سعودية عندها تبعها لزفلت كباب مالتي سفير اوف انفلونس ابا قراو ركبات انتاي مالتي أبزي كباب زي بغتها مستناتي استراتيجيكاون حقراون صدتان ربحتاتن متأثر لوز بحالو كونتات مالتين أبنات حجي أبنات أب كيوبان أب لاتين أمريكان زرّة بغتها مس أمريكا ربحتها أساس رسلزهون كيوبا نتاق خوني قابزي سفير اوف انفلونس أبتبلو لوجيزي كابشحن شعاتي ميزان كلتنات حيزو أبلوكي دالا كسب لهم مالتي ولا حنت مخنيات يقولوا بترح كابتناتي كوزا زرو سلازوات أخي كسب لهم مالتي ولا حنت مخنيات يقولوا عبد الرحمن بحاشم زحابو صبغ زغنت أبصابن أبديتنا نسمس أنا هنا كابكاتيلنا من البات نمود داتا أبصابنا زي أب مع كلاي مبرق زقاتم زلو نابزو بانا بخمي كترقوم يخل حنت كابتن بريزنت سياس بلان سمعنا أبتنا زوبانا خملس زين أب مسمر دلوين كون أبو بزقربانا الحرمسينا إيران الله حجي زرب الله دلو سلازي وتحضروا سقمتي توسط إلى أمريكا إلنا بزين أيما دكتورين كومدا مسألة سقمتين دهر توسيدو جرينلاند صباح نقول تايك مسألة إلى الدنمارك أوروبا تاي سلوه قد فيه كما صلوا أيو ناي ناتو زمدنا ناي وشتنا ناي دقال ناي مكسيكو دهر كومدا فيه ناي كندا ونهر دفيو انتاي سيلو خيل كخون خيل ديو تعبيناتو غير كي تحسبوا له تقومتات كوسد كالدي ناي مكسيكو ناي بنما ناي كوبان درو ناي كوبا تقومتات مسناي فنزويلا تاساسيرو وسدالو ناي كولومبيا خمو خونالو اليوم عالماوي عمتاتهم انتايو دار قتيلهم كمزو قتيلهم صباح من البات ايران كتوقع اللي حرتها بحيلو ايران توقع انتاي كمتصخل لابز خوابينا بقرب خنريو نخيل ابروحو قدرلوغن كاب جرينلاند جميركا حساب بعد كولومبيا تتوسيدو قوم عيلة سقمت انتاي كمسل خيل زحجي بحيلين مؤدب بلو زغون سم كتبات غيرها ابتي ماغاز بعد دكتورين بسرح له دلو طول يو إلنا ونصدر ابنا نسوت رايقنا يكونن أمريكا حيال وعباين المقبار وخمزيهم عين السقمتات رايديك وانا لأنه بينهم أمتات داوود توزدو سقمتات الله لابنت ناي تاريخ ويناي قرص دبال كم سقمتي دوست صنيحو ناي زراي مخان لابنت زراي مخان كم زنايدو كم ذات رواز لهم أبزاز حلفت انترفيو ناتو زحابوي نيرو نت أوتلوك ويونتو كنتاتنا عالمنا and as we can see it is situated كابتا جمجامناتو دروب زح تغير له نيران أفرق بتصير له ناي كوبا دما عم مسرح له نكوبا زي وجه كان حزينة إلى مالو مغنياتو ندادي زبها لنا بزعت كل عاصيومه حجر ما ناي ندادي تغللا حصرة قاتي مسلو زلو كوبا أب كبيت زخونة عزقتن كالولاونات يلا كم تري وزلهم أبي إكوادور سقمت كوز جميرو مالو نكال العامة يمزبلو وجن وتهدرام قصاصات قبر له سلزي كان جرينلاند قرب زحيلا لمهنياتو تانا إيران عباي سلو زخونت بحثيرو إزو كنتات زي ببزح من قد كترقمات خليخة هانت كابتن
ብዙሓት ኣብዚ ናይ ቀርኒ ኣፍሪካ ተሓሒዞም ዝርይዎ ዘለው ኢትዮጵያ ኣብዚ ቀረባ ናብ ኤርትራ ገፃ ወይ ናብ ሱዳን ገፃ ስጉምቲ ክትወስድ ትኽእል እያ ብዓብዩ ግን ናይ ሱዳን ጉዳይ ማለት እዩ ሰራዊት ሱዳን አንጻር ዳዕመ ሰሪዕ ዝገብሮ ዘሎ ምንቅስቃሳት ንከተትሕነ እንተኮይና ኢማራት ብመንገዲ ኢትዮጵያ ገይራ ከተብሎ ትኽእል ስለዚ ኢትዮጵያ ምስ ኤርትራ እንተተዋገት ምናልባት ምስ ሱዳን ኩናት ከጋጥም ከም ዝኽእል እዚ ድማ እቲ ኢትዮጵያ ምስ አርኤስኤፍ ትገብሮ ዘላ ብኻልእ መንገዲ ግብፅን ኤርትራ ናብቲ ጉዳይ ትንከኣቱ ከደፋፍእ ከም ዝኽእል ዝብል እዚ ክሪቲካል ትሬትስ ትበሃል ኣካል ናይቲ ኣሜሪካ ናይ አይሁድ ዓብይ ፕላትፎርም ናይ ቲንክ ታንክ ዝበሃል እዩ ንሱ ዘውፅኦ ዘሎ እዚ ሱዳን recently accused Ethiopia of hosting RSF attack drones እዚ ሱዳን ኣብ ዝሓለፈ ንኢትዮጵያ ድሮናት ካብ ዓዳ ተበጊሶም ንዳዕመ ሰሪዕ ይሕግዙን ኣብ ውሽጢ ሱዳን ንሰራዊት ሱዳን ይሃርምዎም ዘለውን ከሲሳ ነይራ እዚ ድማ ኢትዮጵያ had already allowed the RSF እዚ already ከም ርዱ ገይሮም ኢትዮጵያ ንዳዕመ ሰሪዕ ወተሃደራዊ መደበር በቲ ኢማራት ዝድገፍ ማለት እዩ ኣብ ከባቢ ዶብ ኣብ ጋምቤላ ንክትገብር ኣፍቂዳትላ ከም ዘላ ኣብ 2025 ዝወፅእ ፀብፃብሪና and Ethiopian Airlines may have since become directly involved ቀፂሎም ድማ እዚ ብዙሕ ፈለወር ዘሎ ፔጅ እዩ ናይ ኢትዮጵያን ኤርላይንስ እውን ኣብዚ ጉዳይ እዚ ኢድ ክህልዎ ከም ዝኽእል ይነገር ኣሎ ስለዚ እዚ ከም ኣናሊሲስ እዮም ዝርይዎ ዘሎ ካልእ RSF rear basing in Ethiopia has enabled the RSF to open a second front እቲ ኢትዮጵያ ዝሃበቶ ንዳዕመ ሰሪዕ ወተሃደራዊ ቤዝ ድማ ነቲ ዳዕመ ሰሪዕ ካብቲ ምዕራብ ናይ ሱዳንን ደቡብ ናይ ሱዳንን ወፅዩ በዚ ደቡባዊ ምብራቅ ወይ እውን በዚ ብሉ ናይል ዝበሃል ዞባ ሓድሽ ግንባር ከፊቱ ንሰራዊት ሱዳን ሕማም ርእሱ ክገብረሉ ኣኽኢልዎ ኣሎ which would link RSF supply lines in western Ethiopia to Blue Nile state and open a potential access of advance into Sudan's agricultural hub and toward major cities like the Nile including Khartoum ስለዚ እቲ ምዕራብ ናይ ሱዳን ተፈጢሩ ዘሎ እዚ ኣብ ሓድሽ ግንባር ተኸፊቱ ዘሎ ከምኡ ድማ ዳዕመ ሰሪዕ መደበር ከፊትዎ ዘላ ኢትዮጵያ ነቲ ናይ ሱዳን ኩነታት ኣመና ከቢድ ክገብር ዝኽእል እዩ ምክንያቱ እቲ ስቡሕ መሬት ናይ ሱዳን ብኡ ዘሎ ካብኡ ድማ ንካርቱም ገፅካ መጥቃዕቲ ክትገብር እውን ቀሊል እዩ ካብኡ ዝገደደ ድማ ንካርቱም ዘስቲ ዲጋታት እውን ኣብቲ ከባቢ ስለ ዘሎ ብዙሕ ፅልዋ ክትፈጥረሉ ትኽእል ኢኻ ስለዚ Ethiopia support for RSF could cause the SAF and its external backers Egypt and Eritrea both of which are regional rivals of Ethiopia to increase support for the SAF in this area of or retaliate by targeting RSF supply lines ስለዚ ግብፅን ኤርትራን እዮም ዝብሉ ዘለው ቀንዲ መቀናቀንቲ ናይ ብልፅግና ነዚ ኩነታት እዚ ወይ ናይ ሰራዊት ሱዳን ክሕግዝዎ ክፍትኑ እዮም ተደለ ድማ ብካልእ መንገዲ ነቲ ናይ ዳዕመ ሰሪዕ ሰፕላይ ቼንስ ወይ እውን ሎጂስቲክስ ናቱ ንምሕፃር ብዙሕ ስጉምቲ ክገብሩ እዮም ንግብፂ ድማ ሓንቲ ስጉምቲ ንላዕሊ ነቲ ዲጋውን ታርጌት ንዑ ኣመልኪታ ክትገብሮ ምንቅስቃሳት እውን ክሕይል ከም ዝኽእል ስለዚ ሳፍ ሰራዊት ናይ ሱዳን ድማ ምስ ህወሓት ብዘለዎ ዝምድና እውን ነቲ ኩነታት መሊሱ ከጋደዶ ከም ዝኽእል ስለዚ ኩሉ እዚ ኣብ ሰሜን ሱዳን ተባሂሉ ዝግበር ዘሎ ኩነታት ንብልፅግና ካልእ መርዘም ሒዙሉ ክመፅእ ካልእ ፀገም ሒዙሉ ክመፅእ ከም ዝኽእል ዝንገር ዘሎ ንቐፅል በዋናነት አንተንም ለማግኘት የፈለኩት በዚህ በኤችአር ጉዳይ ላይ በተያያዘ የአሜሪካ ምክር ቤት እያዘጋጀ ያለው የንዑስ ኮሚቴው እያዘጋጀው ያለው አንድ ሰነድ አለ። ሰነዱን በተመለከተ የድጋፍ መግለጫ ወይም ደብዳቤ ልካችኋል። እስቲ ምንድነው የላካችሁት? አመሰግናለሁ መሳይ፣ እንኳንም ተገናኘን። እንግዲህ በዚህ በኤችአር 937 እና አጠቃላይ በዲፕሎማሲ ስራዎችን ለመስራት የጀመርናቸው ብዙ ስራዎች አሉ። እነዛን ፈጥር በሚችል ፋኖ ድማ እንታይ ገይሩሎ እዮም ዝብሉ ዘለው ናብ ዶናልድ ዋይት ሃውስን ደብዳቤ ሰዲዱ ከም ዘሎ ነቲ ኤችአር ማለት ናይ ሂውማን ራይትስ ዝብል ሓድሽ ቢል ኣብቲ ናይ ኣፍሪካ ዴስክ ዝዘውር ዘሎ ወይ ዝስራሓሉ ዘሎ ዓብይ ኣሕመድ ብሂውማን ራይትስ ቫዮሌሽን ንክኽሰስ ፋኖ ናቱ መልእኽቲ የመሓላልፍ ከም ዘሎን ናቱ ደብዳቤ ከም ዝፀሓፈን እዚ ሕጂ ምስ ምንታይ ተሓሒዝካ ክትሪኦ ኣለካ ንብልፅግና ብናይ ትግራይ ጉዳይ ዓበይቲ ከይዛት ኣለዉ ክንብል ከለና ኣብ ክልል ኦሮሚያ ኣብ ህዝቢ ኣምሓራ ዘጋጥም ዘሎ ድማ ስምዑ ኦላ በነጃል መሮ የሚመራው የኦሮሞ ነጻነት ሰራዊት ብሎ ከ2011 ጀምሮ አስገድዶ መድፈር፣ ማገት፣ መሰወር፣ ማጥፋት፣ መግደል፣ የተለያዩ መዝረፍ፣ የተለያዩ ነገሮችን
10 ተጎጂዎችን በምስክርነት አካቶ ማለት ነው እዛ ውስጥ የነበሩት። አያችሁ እንዲህ አይነት ክስ በታጣቂዎችም ላይ ይቀርባል፣ ይመዘገባል፣ የሚለቅ ነገር አይደለም። ከም ትሪእዎ ዘለኹም እዚ ፀብፃብ ትሪእዎ ዘለኹም ካብ ኣምኒስቲ ኢንተርናሽናል ዝወፀ ፀብፃብ እዩ። ነቲ ኦላ ዝበሃል ዘሎ ወይ እውን ነዚ ዕጡቕ ምልሻ ናይ ኦሮሞ ማለት እዩ ዕጡቕ ተዋጋኢ ናይ ኦሮሞ ኣብ ልዕሊ ኣብ ኢትዮጵያ ብዙሕ ዓመፅ ከም ዝፍትንን ብዙሕ ገበናት ከም ዝገብር ዝነበረን እዞም ናይ ፋኖ ሚድያታት እውን ኩሎም እንተዘይበልና ከፊላዊ እቲ ሸነ ዝበሃል ንባዕሉ ብልፅግና እዮም ዝብሉ። እዚ ነገር እዚ ኣብ መንጎም ዘሎ ብዙሕ ፍልልያቱ ክርዳና ይክእልኒ፣ ግን እዚ ኣብ ልዕሊ ህዝቢ ምሓራ ዝወረደን ወይ እውን ኣብ ልዕሊ ኢትዮጵያውያን ወሪዱ ዘሎ ብልፅግና ንባዕሉ ኣብዚ ጉዳይ እዚ ተሓታቲ እዩ። ዋላ እኳ እቲ ኦላ ዝበሃል ወይ እውን ሸነ ነዚ ጉዳይ እዚ ካቴጎሪካሊ ሪጀክት ሙሉእ ብሙሉእ ኢና ነፅኮ ኣይወዓልናዮን ንዓና ዘይምፍላጥ ዘምፅኦ እዩ ገለ ኢሉ ነቲ ጉዳይ እቲ ድማ ናብ ብልፅግና ገፁ ከፀጉዖ ዝፈተነ ከም ንሪኦ ዘለና እቲ ጉዳይ እዚኣቶም እቶም ናይ ሚድያ ናይ ኣምሓራ ሚድያ እዚ ጉዳይ እዚ ክልቲኦም ሓደ እዮም እንተኾነ ኣብ ልዕሊ ህዝቢ ምሓራ ኣብ ልዕሊ ህዝቢ ኣብ ልዕሊ ተወለድቲ ምሓራ ኣብ ተፈላለየ ክፋላት ናይ ኦሮሞ ዘጋጥም ዘሎ እዩ። ተደጋጋሚ እውን ክኸሱን ክዛረብሉን ፀንሑ እዩ። ማሕበረሰብ ዓለም ድማ ከምቲ ዝድለ ኣተኩሮ ከም ዘይሃቦ ኣብ ተደጋጋሚ እዮም ዝዛረብሉ። ስለዚ እዚ ከምዚ ኢሉ ኣብ ዝቕፅለሉ ዘሎ ብልፅግና ናብ ትግራይ ገፁ ሓፍኮፍ ክብል ጀሚሩ ኣሎ። ሓደ ካብቲ ኩነታት ድማ ነዚ ይመስል። ካለ ህወሓት ህልውና የለውም በሚል ያረጀ ትርክት ህዝብ እያታለለ የኖረው ቆሞ ቀሩ ህወሓት ለህዝቡ ልማት ሲገባው ከፍጥረቱ ጀምሮ ጦርነትን እያወረሰ ለተደጋጋሚ ጉዳት ዳርጎታል። ህወሓት እድሜውን በጦርነት ለማራዘም የጫረው ከውጭ ካሉ ትግራይ ክልል እረፍት ይፈልጋል። ከም ትሪእዎ ዘለኹም ንተጋሩ ፋሕብትን ንምእታው ብልፅግና ኩሉ እቲ ሚድያዊ ዓቕሚ ኣብኡ ዝጥቀመሉ ዘሎ ንመቐለ ከይዶም ንህዝቢ ኣብ ዝሓትሉ ላይ የሚሉ ነገሮችን አይዲ ተፈናቃዮችም እንመልሳለን የሚል ነገሮች ፖዚቲቭ ናቸው። እንደ ጠቅላይ ሚኒስትር እንደ መንግስትም ማድረግ ያለባቸው የመንግስት ሪስፖንሲቢሊቲም ነው። ትግራይ ህዝብም የኢትዮጵያ ፓርት ነው፣ እኛ ኢትዮጵያዎች ነን። ስለዚህ ፌዴራል መንግስት እንደዛ ኢንተርቪው ማድረጋቸው እኔ አፕሪሼት አደርጋለሁኝ። ቆንጆ ነው። እንደዛ ማለታቸው በጣም ጥሩ ነገር ነው። ተጨባጭ ወደ መሬት ወርዶ ህዝቡ ተጠቃሚ የሚያደርግ መሆን መቻል አለበት። በተጨባጭ ልማት የሚለኩ ነው አሁን እያወራን ያለ ነው። በእውነት ከሆነ የጠቅላይ ሚኒስትሩን ንግግር ወድጀዋለሁ። ስለዚ ኣብ ኣዲስ ኣብ ትግራይ ከይዶም ዝገበርዎ ኢንተርቪው እዩ። ምናልባት ክንደይ ሓቲቶም እዮም ከም ዝመልሲ ረኺቦም እቲ ዘረባ ናይ ፕራይም ሚኒስተር ኣይፀላእናዮን ስደተኛታት ንክመልስ ናብ ትግራይ ልምዓት ንክኣቱ ገለመለ ዝበሎ ኩሉ ዝፅላእ ዘረባ ኣይኮነን እዮም ዝብሉ ዘሎ። ሓቂ እዩ እቲ መብፃዕታት ናቱ ዝፅላእ ኣይኮነን፣ ግን ንኣቢ ኣሚንካ ምኻት ንምንታይ ሓደጋ ክገብረልካ ይኽእል። ናይ ብሓቂ ኣብ ትግራይ ብዙሕ ልቦና ዝሓትት ኩነታት እዩ። ኣቢ ብዙሕ ግዜ ኣታሊሉ ከምዚያ መፈንጥራይ ዝእትዎም ግን ዋላ እውን ካልእ ክትዛረቡ እውን ከቢድ እዩ። ሕዚ ንምሳሌ ሓንቲ ነገር ክልልካ ኣፈ ውፅኢ ድሓን ኢሳያስ ክወቅዕ ንኤርትራ ክወሪ ይበልካ እሞ ወሰና ወሰን ዘሎ ናይ ኢትዮጵያ ቦርደር ናይ ትግራይ ቴሪቶሪ ጫፍ ማለት እዩ ምስ ኤርትራ ዘሎ ንሱ ሰራዊት እትየስ ክሕልወ እየ ይበልካ ምሳሌ كبري أنا قاعد أقول لك معناته كاوي خجمر اللي أبيت توقع كلامات أوزع أوزع مخدس هي دل of course نتاي لفع مخدس ما أبي يقول بتعمي بقى لجزيرة لخونة بوزيشن هون إنه وعلو بوز إحنا قرت توتر حيلي وأنا لخونة أما أنت عامس أوز خلاصنا يدل اللي تخيله زلوا عم بقول حزن أفتكوا فريل النحر تخيله نعوني مستقرال التخن الحزن هزنا حلف النحر اللي خوينه زيادة ليت مخانا النحر فريدك ساز تقرأ كوفي اللي أختص اللي حل قبّا سو أيزي زي عيل دلي ساز نحنا تعين عن حتى اللي قبّا ينرتر تودع نحنا عنده اليوم نقرات اللو بزاعتنا توريرني تفازولتني ولي تملسوا ما عاد حتى لنا خفت 4 كيلو خملس لنا ندليو بريترا مسرت جيروس حقه من قسم مسرت جيروس ترديك ساز حتى حيس كاري خوفي الكاتو قعمس سو أيزي ويس بروحوا خيت مثلا تماتي خلنا قطمك كإلك كأوتيرك حجي زي كم حدا مهور ويون اللي تيزغو صار بتعدي أبي أحمد كندي شاف قبل لنا كايدو دحريو انكساب حجي بكل ما قد عصوان كبانغير نالو زبل زلو سراويت ناتو تسكيمو ماتيو دحريوم دمان حزب محرا كشف زبل زلو بمقاله غيرو نعاتاتهم بقى بقوم برقص ابي لحليفو نابي ኤርትራ ከይዱ ክዋጋ እሞ ድሌት ክገብር ዘይት ከትፈይ ድብል ደሎ ሕጂ ለባም ኮይኑ ይጻዘሉ እዚ ቲ አቢ ብኡ ሓሊፉ በቃ ጆ ይغني የለይ ዝሐለፍኩምኒ በቃ ጽርግያ ተጠቂመሉ ምስ ኤርትራ ክዋጋ
ቀዳይ ነገር አብይ አሕመድ ምስ ኤርትራ ክዋጋ ንስኻትኩም ኣይኮንኩም ዓፂኹሞ ዘለዉ ምስ ኤርትራ ዘራኽብ ዶብ ኣለዎ እዩ if he wants ካልኣይ ድማ ጅንሱ ብናቱ ገምጋም እንታይ ማለት እዩ ንህዝቢ ትግራይ ክቆትሎ ይኮነን ንህወሓት ከጥፍእ ስለ ዘል ህወሓት እዮም ዝፈርሁ ንኽብል እንዲደልዩ ናይ ትግራይ ረብሓ ኸ እንታይ ውዕል ፕሪቶሪያ ተሰማሚዕካ ነርካ ስለምንታይ ትስግብኣኒ ዘይገበረለ ኢሉ ክሓቱ ይክእሉን እዮም ኩሉ ግዜ እቲ አብይ አሕመድ ኣብ ኤርትራ እቶም ገለገለ ዝብለኩም ዘሎ በዓል ፃድቃን በዓል እዚ ከምዚኦም ዝኣመሰሉ ፅልእናቶም ኣብ ዝገበሮም ጨፍጫፍ ወይ እውን ዝቁፅሎ ዘላ ኣይኮነን ዝረአዩ ኣብ ልዕሊ ኤርትራ ክገብሮ ዝኽእል ሕማቕ ንዑ እናረኣዩ መዓስ ኮን የጋጥም ኸውን እዮም ዝብሉ ዘሎ ንኤርትራ ክግበር ዝኽእል ቃንዛ ናይ ብሓቂ እዮም ዝሕዝኑኻ ኣብዚ ተሓቂ መምፀንሐ እንዲድወፅ ኣብዚ ስምዑ እጂ ካብ መን ንሕና ገንዘብ ሓይዘ ንፈልጥ ሓይትና ኮይንፈልጥን ገንዘብ ሕና ስልጣን ድለዎም ትመለሲ ስልጣን ዝብል ድዩ እኒአ ወይስ ጀነራል ፃድቃን እዩ ዝኒ ጀነራል ፃድቃን ተላኽ ድማ ሞተው ዘለዉ ድዮም እንትኢሎም እንታይ ይብሉ ኮይኑ መዓዝ ዶም እዚኦም ከምቲኦም ቀትሉና ሞኪሮም እዮም ኣብታ እስር ቤት እዚ ተሪብ ያሪ መዓዝ እዮም እዚኦም ጉራ ራዒቶም ቀብሩና ዝሞከሩ መዓዝ እዮም ከምቲኦም ክገብሩና ዝሞከሩ ለምትም ኣያትና ኢልናስ ዝተቐበልና እዮም ዘዕበየና እኮ እዮም ኢማጅን ጎርዮ ባይዘ ኣነ ጀነራል ፃድቃን ዘዕበየኒ ሰብ እዩ ዘዕበየኒ ንዓይኹም ምስ ጨከነስ ንኻል ተጋለታይ ከም ዝገብር ኢማጅን ጎርዮ ሰብኣይ ኣነ ውላዱ ኢልኒ ብክርስትና ቆልስቲ ተኣሳሰርናስ ሓይሎም ናይ ቤተሰብ እዩ ሓይሎም ንዕኡ እንታይ ምዃኑ ይፈልጦ እዩ ብኩሉ በቃ እዚ ሰብ መልስ መንእሰይ ከምፅእ ይኽእል እዩ ብዙሕ ለውጢ ፈጠርላ ከለ ዝኣመናይ ሰብ ንዓይ ቀትል ዝእዛዝ ዝኣዘ ዘይገደፈ ሰብስ ካልእ ተጋለታይ ከም ዝገብሮ ኢማጅን ጎርዮ ሰብኣይ ንዑ ኢና ንባእሶም ዘለና በታ ተሓሳስቦኦም እዩ ሸዊዶምና እዮም ትኽክል ሸዊዶምና እዮም ኣብዚ እናሃልና ትግራይ እናሃልና መናእሰይ ቅድምፁ ኣጅኹም በርትዑ ለውጢ የለና ዝብል ነበርስ ፌክ እያ እዚኣ ናይ ቂም በቃ ናይ ስልጣን መሓዝን ኣብ ቅርሺ ምእካብ እኒኣ ነይራ እዩ ዘታ ፖይንት ኢና ካልእ ነገር የብላን እዩ ኦዲት ጎሪልና እዮም ኢና ኣብቲ በረኻ እናሃልና ልክ መጀመርታ ቅርሲ ትመስተላ ግና እዚኣ እታ ጉዳይ ኩሉ ግዜ ኣብ መወዳእታ ኢትስ ኣባውት ኢንትረስት ኤንድ ናይ ስልጣን ፅምኢ ስለ ዘሎ ንሓትሕዶም ዝወርዶም ዘሎ ኩነታት ካብዚ ዝብገስ መቸም ስኢልካ ስምዕ ኣቢልካ ጥራይ ኢኻ ትሓልፍ መንግስቲ ኤርትራ እዙይ ክርድኦ ክኽእል ኣለዎ ዝመፆ መንገዲ ክግምግም ኣለዎ ብዘይ ምሕረት ኣሕና እውን ክንግምግም ኣለና ኩነታት ይቀያየር እዩ ዘሎ ዓለም ትጠልዎ ፖለቲካዊ ልዝብ ክንገብር ክንክእል ኣለና ናይ ህዝብታት ረብሓ ኣጉልት ክንእቱ ኣለና ወዮ ዓንዚዝና እንደንዚ መቸም ኣብ ትግራይ ብዙሓት ፖለቲከኛታት ሰሚዕና ንሪእና ኣለና ካብ ኣብዚኣ ሚድያ ከምፅኦ ዝጅምር ክሳብ ሕጂ ኮንሲስተንትሊ ብዘየቋርፅ ትክክለኛ መርገፂ ዘለዎ መዋፅኦ ክኸውን ዝኽእል ንህዝቢ ትግራይ ጥራይ ዘይኮነስ እቲ ክፍጠር ዝኽእል ጥዕና ዘለዎ ዝምድና ኣብ መንጎ ህዝቢ ትግራይን ኣብ መንጎ ኤርትራን ክፍጠሮ እንድሕር ኮይኑ በዓል ክንደይ ክንዱ ክህሉ ይኽእሉ ግን ኣለዉ እዮም ንሪኦም ዘለና እዚኣቶም ሰባት ነቲ ህወሓት ዝበሃል እውን ክትክእዎ እንተዝኽእሉ ከም ፓርቲ ዘይኮነስ ነቲ መርሕነት ናይ ትግራይ እዚኣቶም ተተኪኦሞ ከምዚኦም ዓይነታት ኣተሓሳስባ ዘለዎም እንድሕር መፂኦሞ እቲ ፅምዶ ናብ ዝለዕለ ደረጃ ደይቡ ነቲ ህዝቢ ሓንሳብን ሓዋሩን መፍትሒ ክፈጥረሉ ይኽእል እዩ ትኽክል መንግስቲ ኤርትራ ኣብ ትግራይ ዘለዎ ዳግመ ግምት ክገብር ኣለዎ ኣይ ቲንክ ወገን ኤርትራ ዝተገበረ ይመስል ትግራይ ንዝደለይዎ ህዝቢ ትግራይ ዝደልዮ ነገር ዘበለ ክሳብ ዝኾነ ንረብሓ ትግራይ ኤርትራ ክትፃባእ ከም ዘይትኽእልን ኩሉ ዝደልይዎ ኣብ ዓዶም ክሳብ ዝኾነ ናባና እውን ካባና ዝደልይዎ ንግዲ ድዮም ደልዩ ኣብቲ ግባሕር ድዮም ደልዩ ምሳና ዛረቡ ኽእሉ ኤርትራ ግን ንትግራይ ንረብሓታት ናይ ትግራይ ኣንፃሩ ጠጠው ክትብል እያ ዝብል ገምጋም የብለይን ተስፋ ይገብር ድማ ተጋሩ ሓድነቶም ዓቂቦም ንዝመፆም ዘሎ ብድሆ ሰጊሮም ነዚ ሕጂ ዘሎ ዕድል ተጠቒሞም ዝኾነ ናይ ሃገራዊ ረብሓ እንተለዎም ኣብዚ ሕጂ ዘሎ ኣብ 4 ኪሎ ዘሎ ስርዓት ናይ ደገ መገብቲ ናቱ ኣብ ዝዳኸምሉ ዘለው ሓይሎም ሓዊሶም ዕላማታቶም ክሃርሙ እንተኽኢሎም ዝበለፀ እዩ ብወገን ኤርትራ ግን ብርግፅ ሓድነትና ኢዝ ደ ናምበር ዋን ሓድነት ህዝቢ ኤርትራ ልዕሊ ማንም ግዜ ብዝሓየለ ንክኸይድ ኩሉ ዝከኣለና ክንገብር ኣለና ክብል ይደሊ ብዛዕባ ኤርትራ ሓንቲ ፅብቕቲ ቪድዮ ረኺባ ኣለኹ ስምዖ እስከዚያ Can you tell us a bit about your shareholder makeup and your cash position? Okay, this is one of my favorite topics because I think this is a point that separates us. And we go into detail on that in our next video. But turning back now to the projects and in particular Eritrea. Now this is a nation known for being quite insular. So tell us how you came to be operating there and your experiences in this jurisdiction, what it is you're working on. Okay, so it's a long story, but let's just say that my father went to Eritrea in the 90s and was involved in some of the early exploration work there and discoveries that ultimately led to the Zara gold mine, which was Chalice's project.
So there's kind of a nice stepping stone there, but I won't go into that. If anyone wants to ask me, they can ask me when we meet in person. One of my brothers went there in the late 2000s. ብሓፈሻ እዚ ትሪእዎ ዘለኹም ድሓን እቲ ውልቃዊ ስቶሪናቱ ክንገድፎ ንኽእል ኢና ከም ትሪእዎ ዘለኹም ናይታ ኮላሌ ትበሃል ካምፓኒ ነዚ ናይ ፖታሽ ናይ ኤርትራ ኣብ ምርካብን ንዑ ክሳብ መወዳእታ ከብፅሖ ካብ ዝተበገሱ ካምፓኒ ዝመርሕ ዝነበረ እዩ ብዙሕ ረብሓ ብዙሕ መክሰብ ከም ዝገበረላ እዩ ዝነግር ዘሎ ንኤርትራ ድማ በቡኡ ገይሩ ከም ዝተላለያን ሓዊ እውን ኣብ ኤርትራ ብዝኾነ ይኹን ስራሕ ይመፅእ ከም ዝነበረ ንሱ ድማ ኣብ ኤርትራ ካብ ዝመፅእ ኣብቲ ናይ ኤርትራ ዝገበሮ ዝበለፀ ኤክስፒሪየንስ ከም ዘለዎ ሕጂ ድማ ናይ ወርቂ ዕደና ክገብሩ ኣፕሊኬሽን ኢትዮም ከም ዘለውን ተስፋ ከም ዘለዎም ካብ ኤርትራ ንክገብሩ እዩ ዝነግር ብዛዕባ እቲ ማዕድናት ናይ ኤርትራ ንምውፃእ መንግስቲ ኤርትራ ዘለዎ ናይ ምትሕብባር ኣብ ካልኦት ሃገራት ዘይርከብ ነገራት ከም ዘለዎ እዩ ዝነግር መንግስቲ ኤርትራ ነዚኣቶም ቤላ ገይሩ ተሓባበሮም ኣሎ እዩ ዝብል ዘሎ ስለዚ ኣይሆፕ መንግስቲ ኤርትራ ናይ ኤርትራውያን ኢንቨስተርስ ኦፍኮርስ ናይ 30 ሚሊዮን ናይ 40 ሚሊዮን ክንዱ ክገብር ዝኽእል ኤርትራዊ ኣሎ ድዩ ኣለና ነዚ ፈልጦ የብለይን ግን ኣይሆፕ እቲ ፅቡቕ ነገሩ ብዛዕባ ኤርትራ ክዛረብ ከሎ ስምዕዎ ማለት ክንምንታይ እቲ ህዝቢ እቲ ሃገር ብዙሕ ፀጋታት ዘለዎ ከም ዝኾነ ይዛረብ production and then have 100 years or more of mine life. Circumstances conspired against us, and it turned out the best outcome was to sell the project. And so that's what we did in 2023. And can you tell us what projects you're working on there now and what stages you have to take them through? Okay, so in Eritrea, which is really important for us because of our history there, we made an application for an area called Elagadel, which is a very prospective area for gold and copper. We've done everything that we can in terms of making that application satisfying government requirements. And now we're just in the hands of the government as to when that license is granted. They have a proper process. It's actually based on the WA system. So there's a proper process for going through their system. We're at the point where the only step that can happen from now on that we can be, excited about is the grant. And that could happen at any time. I don't know when it's going to happen. I'm planning to go there in January. So, I don't know እዚኣ ቪድዮ እዚኣ ማት ከም ተገበረት ኣይፈልጥን እየ ግን ኣብ ኤርትራ ኣፕላይ ገይሮም ከም ዘለውን እቲ ዝኽተልዎ ናይ ኣፕሊኬሽን ፕሮሰስ እውን ስታንዳርድ ዝሓለዎ ምዃኑን ኣብታ ምልእቲ ቪድዮ ተሰሚዕካዮ ብዛዕባ ኤርትራ ኣመና ኣወንታዊ ተመክሮ ከም ዘለዎን ናይ ብሓቂ ፃዕራም ህዝቢ ከምኡ ድማ እቲ መንግስቲ ንስራሕ ዝተሓባበር ምዃኑ ሕጂ እውን ኣፕላይ ገይረ ኣለኹ እቲ ኣገባብ መስርሕ ናቶም ተወዲዮም ክቕበሉናን ወረቐት ክቡና ከም ዝኽእሉን ሓንቲ ዝብላ ዘረባ ድማ ናብ ኤርትራ ማዕድናት ክደሊሉ ዝኣተወ ካምፓኒ ከሲሩ ዝወፀ የለን ይብል ክደግመልኩም እየ ናብ ኤርትራ ማዕድን ከውፅእ ኢሉ ዝኣተወ ካምፓኒ ከሲሩ ዝወፀ የለን ኢሉ ብዙሓት እቶም ኣብ ኤርትራ ዝሰርሑ ብፍሉይ ዝዛረብዎስ እዩ ሓደ ኤርትራ ሴኪሪቲ ኣለዋ እዮም ዝብሉ ኣብ ኤርትራ ሰርቀካ የለን ወይ እውን ሓደ ውግእ ኣልዒሉ ነቲ ዓዲ ከበላሽወልካ ዝኽእል ነቲ ስራሕካ የለን ይብሉ እቲ መንግስቲ ኦርጋናይዝድ መንግስቲ እዩ እቲ ስራሕ ድማ ሓንሳብ ምስቲ መንግስቲ ምስ ተረዳዳእካ ብየማንን ፀጋምን ዝርብሸካ ሓይሊ የለን እዮም ዝብሉ ዘለዉ ብርግፅ ማዕድናት ናይ ኤርትራ ይወፅእ ኣሎ ነቲ ሃገር ድማ የንቀሳቀሰሉ ኣብዛ ከባድ ግዜ ኣነ ከም ትምኒተይ ኩሉ ግዜ ዝብሎ ኣብቲ ማዕድናት ናይ ኤርትራ ንኣብነት እዚ ካምፓኒ ክህልዎ እዩ ብርኪ ክህልዎ እዩ ብርኪ ናቱ ክትገዝእ ትኽእል ኢኻ ኣብቲ ናይ ሃገርካ ዝወፅእ ዘሎ ፀጋታት ግን እዚ ንሃገርካ ዲኻ ተረብዕ ዘለካ ዋላ ነቶም ኮርፖሬሽንስ ዋላ ነፍስኻ ክብድ ዝበለ ግን ዝኾነ ከምዚኣቶም ዓይነት ፕሮጀክትስ እውን ብኤርትራውያን ኦርጋናይዝድ ክኾኑ እዚ ግን ናትና ድኻምነት እውን ኣሎ መንግስቲ ኤርትራ ጥራይልካ ክትዛረበሉ ትኽእል ነገር የለን ንኣብነት ኤርትራውያን ኦርጋናይዝድ ኮይኖም ሓንቲ ካምፓኒ እንተተቃወሙ ነይራ ኣብ ደገ ናይ ማዕድናት ካምፓኒ ዕብይ ዝበለት ካምፓኒ እንተተቃወሙ ነይራ ደን እቲ ሰብ ተኣኪቡ ብርክቲ ገንዘብ ናቱ ዕብይ ዝበለ ገንዘብ እንተዝኸውን ነይሩ ኣብቲ ፕሮጀክታት ከም ናይ ደገ ካምፓኒ ኮይኑ ምስ መንግስቲ ኤርትራ ኣብቲ ዝግበር ዘሎ ማዕድናት ንኣብነት ኤምናኮ ክኣቱ ከሎ እቶም ካልኦት ካምፓኒታት ድማ እታ ካምፓኒ ናይ ኤርትራውያን ድማ ጎኒ ናይ እዚኣቶም ኮይና ብመንግስቲ ኤርትራ ዕድል ተፈጢሩላ ኣብቲ ክግበር ዝኽእል ፕሮጀክታት ክትኣቱ ምኻለት ብርግፅ እዚኣቶም የፍቅዱ የፍቅዱን እቲ ውሽጣዊ ፀወታታት እውን ካልእ ክኸውን ይኽእል እዩ ብዝኾነ ካብ ኤርትራ ናይ ማዕድናት ካምፓኒታት ክኣቱ ከለዎም ክንሕጎስ እዩ ዘለና ምክንያቱ ኤርትራ ፀጋታት ኣለዋ ፀጋታታ ግን ንህዝባ እዩ ክኸውን ዘለዎ እዚ ሕጂ ዘለናዮ መድረክ ድማ እዩ ንህዝባ ዘድልያ ቀንዲ ክንብል ከለና እዚኣቶም ድማ ኣትዮም ብዙሕ ኣብ ስዑድያ እውን ተመሳሳሊ ፕሮጀክት ኣለዎ ግን በቲ ናይ ኤርትራ ዝያዳ ዝሕጎስ ገቢ which is a very prospective area for gold and copper. We've done everything that we can in terms of
making that application, satisfying government requirements. There's a proper process for going through their system. We're at the point where the only step that can happen from now on, that we hope for the best. And we've done a really helpful joint venture there with some great partners. For Danakali, particularly in Eritrea and Saudi Arabia, but also how are you balancing the prioritization with your projects in Western Australia? Okay, so the biggest milestone, the thing that I'm really hopeful for and looking forward to is Eritrea. Getting our license there. I think that will be a really important step for us. ስለዚ ካብቲ ኩሉ ዘለካ ፕሮጀክት ኣብ ኣውስትራልያ ዘለካ ንስዑድያ ዘለካ ናብ ኤርትራ ዘለካ ኣይና ኢኻ ቀዳምነት ተበይልወስ ቀዳምነት ናተይ ናይ ኤርትራ እዩ ኣብ ኤርትራ ንዘሎ ጉዳይ ቀዳምነት ኢና ንቦ መንግስቲ ኤርትራ ፍቃድ ተሂብና ናብኡ ገጽና ክንከይድ ኢና ይብሉ ከምዚኦም ዝብሉ ኢንቨስተራት ክትረክብ ከማን ዕድለኛ ኤርትራ በተሓደ ማሲ ከምቶም ንብሎም ዘለና ናይ በዓል ስዑድያ ለው ናይ ገለመለ ከምዚ ኣነስ ይህወኽ ኣለኹ ደንጉይን ለመንግስቲ ላይሰንስ ዝብሉ ኢንቨስተራት ክህልዋ ነቲ ሃገር እውን ኣብዚ ሕጂ ዘላቶ ፅቡቅ ነገር እዩ ማዕድናትና ውፅኢና ክንሸጦ እውን ፀጋ እዩ ኣምላኽ ዛበነ ፀጋ ነቲ ህዝቢ ክጠቅም ስለ ዝኾነ እዚ እውን ደስ ዘብል እዩ ካብዚ ቀፂልና ናይ መወዳእታ ቪድዮ ናተይ እዚኣ ይኽቱ جي دما كم قصلت أنا إذا نريد صنعنا مدب كاتوم أبزي مدب زي عبي استواتو دقبرو حدا كبور حونا أتو مايكو موسيقى بيت مالتي مسايدلو قال قبل كاب سابورت انتي تعذبو كومون انتي عينت بروجرس هالو قال قبل لسانه سمعي لي مسايكو فابيلي دلو أنا مايك مرحبا مايك كمي رفيتك أنا تهابل دل مجمع مسلكا ممهر انجينير تمسجن بلب خمسجنو يدلي مغنياتو نسوي نبز عادي مني ابي ارتراس كم زعينه تمرتكم زلو كمان افلطا ينبرنن حجي لو معت مسي ابز مسراخو بلب تمسيته توم تمهرو ولا كابتي ناي قانقا انجليش ملكت اتحسكا انغنا تي زلوم وني بزعبا ساينس تكنولوجي ناي بحقي غريمني كمتن عليها تحاوي يسبب لك واي كم بتصبون كمتن عليه مغنياتو اسيا علمنا ساينس ان تكنولوجيا تخيزلنا اب ساينس اب تكنولوجي ديسغوم حبرتسب تبلعي يخترف ግን ዝሎ መዓልቲ ዝራኾሲ ንመጻስ ንሕናውን ተበልዒና ኣይክን ተርፍና ማለት እዩ ምስ ዓለምናስ ክንስርዕ ምዃና ይደረዳእካ እዞም ቆልዑት እዚኦም ናይ ኩሉ ሕብረተሰብ ደገፍ የድልዮም ብፍላይ ድማ እዚ ንገብሮ ዘለና ድሕራ እንደገ ዝኸይድ ኮይኑ ከይዲ ግድን ኣብ ሙሉእ ዓለም ኤርትራውያን ኣለዉ ኣብ ሳይንስ ኣብ ቴክኖሎጂ ዝነጥፉ ንሳቶም ምዝ ትካል እዚ ሌላ ክገብሩ እሞ ክፋለጡ እሞ እትሳቶም ደሊቦሞ ዘሎ ኣፍልጦ ትምህርቲ ኣብ ሳይንስ ቴክኖሎጂን ኣብዚ መፅኦም ነዞም ደቅና ክምህርዎም እዚኦም ዝምድና ክገብሩ በዚ ጋጣሚ እዚ ተሓሳስብ ብጣዕሚ ኢና ነመስግን ማይክ በቃ ከምዛ ትሪዋ ዘለኹም እዛ ቪድዮ ትሪዋ ፀኒሕኩም ናይ ብሓቂ ደስ ዘብል ትሕሶታት እዩ ዘለዋ ከድኩም ኣብቲ ቻነላ ከድኩም ራእይዋ ኣነ ድማ ኩሉ ግዜ ከምዚ ዓይነት ሓሳባት ክመፅእ ከሎ ናብ ህዝቢ ንምብፃሕ ቀንዲ ተልእኾናተይን ስራሐይን እዩ ፅቡቕ ዜና ካብ ዓድና ዝመፅእ ደገፍ ዘድልዮ ፕሮጀክታት ክመፅእ ከሎ ንህዝብና ከርእዮ ህዝብና ሰሚዑ ድማ ዘድሊ ስጉምትታት ክወስድ እቲ ዓቕሚ ዘለዎ ድማ ከበርክት ኢና ንገብሮ ዘለና ኣይሆፕ ኩላኻትኩም ከምቲ ዝድሊ ሓገዝ ክትገብሩሎም ናይ ሎማ ኣርእስቲ ኣብዚ ክንውዲና ላይክ ምግባር ሼር ምግባር ርእቶን ሓሳብኩምን ንኩሎም ዝድግፍ ሓበሬታ ንኩሎም ድማ ኣቦቶም ናኸትኩም ክትሕግዙ ንዓና እውን ብላይክ ክትሕግዙ እናተማሕፀንኩ ምዝያ ደርፊ ክገድፈኩም